ሚኪ ኦንላይን፣ ሓባቤ፣ ኣልሓምዱሊላህ ብሰላማ። ሰላም፣ ሰላም፣ ሰላም። ሰላም ኩልኹም። ኣባ ሻም፣ ሻም ሓቢባ። ሰላም፣ ሰላም፣ ሰላም ሻሚ። ኣልሓምዱሊላህ ብሰላም ሓቢባ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ሎም ምሸት እውን ብሓደ ሕጽርን ጽፍፍን ዝበለ ንሎም ምሸት ክኾነና ዝበልኩ ኣርእስቲ ሒዘ እየ መጺአኩም ዘለኹ። ስለዚ ጽቡቕ ኮይኑ ክትረኽብዎ ኸኣ ተስፋ እገብር። ሕራይ እምበኣር ኩልኹም እቶም ሕጂ ትኣትዉ ዘለኹም ደጊመ ደጋጊመ ካብ ኤ ስጋዕ ዜድ ካብ ራስ ቄሳር ክሳዕ ራስ ግሜራ ሰላም ደጊመ ሰላም ሰላም ኤርትራዊ ሰላምታይ ንዓኹም ይብጻሕ። እምበኣር ናይ ሎም ምሸት ኣርእስትና ምናልባት ሕጂ ካብቲ ኩሉ ውጽእ ኢልና እንዲና ሕጂ ካልእ ካልእ እንዲና ንደሊ ዘለና። ሕጂ ካብቲ በለካ ለኽዓካ ውጺኻ ዳግማይ ንዝጠፍኣካ ግዜ ከመይ ጌርካ ትትክኦ እዩ። ሕጂ ምናልባት ኩሉ ግዜ ዝጠፍአ ግዜ ዝሞተ ግዜ እዩ። ዝሞተ ግዜን ዝሞተ ሰብን ዳግማይ ኣይምለስን እዩ። ተፈጥሮኣዊ ባህሪ እዩ። ንተፈጥሮኣዊ ባህሪ ክስዕር ዝኽእል ሓይሊ የለን ኣብዚ ዓለም። ስለዚ ተፈጥሮኣዊ ባህሪ እንድሕር ሞይቱ ግዜ ዳግማይ ስለ ዘይትመልሶ ነቲ ዝሞተካ ግዜኻ ግን ከመይ ጌርካ ትጥቀመሉ ወይ ትትክኦ ማለት እዩ። ሕጂ ምናልባት ኣብታ ዝሓለፈት እንታይ እያ ነይራ ኣርእስትና ከምታ ዝረኣኹማ እቲ ዝጠፍአ ግዜና ብኸመይ ኢና ንትክኦ? ወርቃዊ ግዜና፣ ወርቃዊ ዕድሜና ኣብ ምንታይ ኣጥፊእናዮ? ሕራይ ንዓና ዘይተጸበናዮ ኣንፈትና ዘስሓተና ኣብ ፖለቲካ ክንብሎ ዘይንኽእል ኣብ ዘረባን ቆይቁን ሕድሕድ ምክብባር ዘይኮነ ነንሕድሕድካ ምድፍፋር ነንሕድካ ምንዓቕ ኣብ ከምኡ ኣትዩ። ሕጂ ጸላኢ ኸኣ ይሱ እዩ። ጸላኢ ይሱ ዝዘርኦ ኣብቲ ሰነፍ ሕብረተሰብ ከኣ ይበቁል። ጸላኢ ሕማቕ እዩ ዝዘርእ፣ ጽልኢ ዘርእ፣ ዓሌት ዘርእ፣ ሃይማኖት ዘርእ፣ ኣብቲ ሰነፍ ሕብረተሰብ ግን ይበቁል ማለት እዩ። ስለዚ ኣብ ኣእምሮና ወቂሉ ዝነበረ ከመይ ጌርና ጽሂና ኣብ ጠቕምና ነውዕሎ ማለት እዩ። ሕጂ ምናልባት ናይ ሎሚ ኸኣ መብዛሕትኡ ሰብ ኣብዚ ኤውሮጳ ስራሕ የብለይን፣ ስራሕ የብለይን፣ ስራሕ የብለይን፣ ኣነ እኳ ስራሕ የብለይን ኢሉ ኣብ ገዛ ኣደዳ መስተ ድኸውን ኣሎ። ኣደዳ መስተ፣ ኣደዳ ጭንቀት፣ ሰብኣይ ይኹን ሰበይቲ ማለት እዩ። ሕጂ እዛ ናይ ሎም ምሸት ከኣ፣ ናይ ሎም ምሸት ስራሕና፣ እዛ ኣርእስትና ከኣ ስራሕ ስኢነ ዝብል ሰብ ወይ ኢሉ ዝዛረብ፣ ዘማርር፣ ዝጭነቕ ሰብ፣ ንስራሕ ዘይፈልጥ ሰብ ጥራይ። ስራሕ ዝስእን ሰብ የለን ኣብዚ ዓለም። ግን ስራሕ እንታይ ማለት እዩ? ስራሕ ገንዘብ ድኣትዎ ጥራይ ሰብ ዝሓስብ ኣሎ። ስራሕ ብገንዘብ ጥራሕ እንድሕር ትዕቅኖ ኾንካ፣ ሓቅኻ ኢኻ፣ ገንዘብ ስኢነ ኢኻ ክትብል ዘለካ እምበር ስራሕ ስኢነ ኣይኮነን። ምናልባት ኣብዚ ኤውሮጳ እታ ኣነባብራና ኩላህና ስለ ንፋለጥ፣ መብዛሕትኡ ግዜ ሰሪሑ ኣይሰሪሑ ኣብ ትሕቲ መንግስቲ ዕቑባ ስለ ዘሎ፣ በቲ ዕቑባ ዝነበሮ እዩ ዝነብር። ግን ነቲ ዕቑባ ዝነበሮ፣ ነቲ ዝተዋህቦ ናይ ዕቑባ ገንዘብ እንታይ እዩ ዝገብሮ? ኣጠቓቕምኡ ሰኑይ ተዋሂቡ ሰሉስ ውድኦ። ሰሉስ ምስ ወድኦ ኸኣ እንታይ ይገብር? ሰሉስ ገዛ ገዛ ኣለቁሑ ንብል ወይ ገለ ብል፣ ወይ ከኣ ገለ ገለ ሰብ ከኣ ዋላ ተዋሂቡ ዘይዓግብ ኣሎ። እንታይ ደኣ ስራሕ ዘይረኸበ፣ ስራሕ ዘይረኸብኩ፣ ስራሕ ዘይረኸብኩ። ሰበይቲ እውን ኣብ ገዛ እያ ትውዕል፣ ስራሕ የብለይን፣ ኣነ ኸዓ ስራሕ የብለይን። ሰብኣይ ኣብ ገዛ እዩ ዝውዕል፣ ስራሕ የብለይን። መንእሰይ ኣብ ገዛ ውዕል፣ ስራሕ የብለይን። ሕጂ ስራሕ ኮንካ ዘይትሰርሕ እንታይ ኢልካ? ሕጂ እንታይ ይብል? እታ መልሲ እንታይ እያ? ስራሕ ስለ ዘይረኸብኩ። ስራሕ ዝስእን ሰብ ግን ኣሎ ድዩ ኣብ ዓለም? ሕጂ ስራሕ ምናልባት ንስራሕ እንድሕር ኣዕሙቕ ኣቢልና ሓሲብናዮ፣ እዚ ገንዘብ ትረኽበሉ ስራሕ ጥራይ ኢኻ ትብሎ። ኣብ ውሽጢ ገዝኡ ከሎ ስራሕ ሰብ ስራሕ ስኢነ ግን ክብል ከሎ ንስራሕ ስለ ዘይፈልጥ ጥራይ እዩ። ስለዚ ነዛ ናይ ሎማዓንቲ ምናልባት ኣብ ውሽጢ ገዛና ስራሕ ከም ዘሎ ንፈልጥ ዶ? ኣብ ውሽጢ ገዛና ዘሎ ስራሕሲ ዓሚምና ወዲእናዮ ንፈልጥ ዶ? ምናልባት ስራሕ ንገንዘብ ጥራሕ እንድሕር ዘይኮነ፣ ምናልባት ስራሕ ኩሉ ግዜ ኣበይ ይርከብ ኢልና እንድሕር ንጭነቕ ኮይና፣ ሓቀይ ንጭነቕ ከ ኣለና እንዲና። ኣብ ገዛና ዘሎ ስራሕ ኸ ወዲእናዮ ንፈልጥ ዶ? ወይ ስራሕ ከም ዘለና ኣብ ገዛና ንፈልጥ ዶ? ወ ንብል ሰባት ንህሉ ንኸውን ኢና። ወ ወዲኤ ስራሕ እንታይ ጸገም ኣለዋ? ከምዚኣ ገይረ እንዲ፣ ከምዚኣ ገይረ ወዲኤ፣ በቃ ገዛ ኣጽርየ ወዲኤ፣ በቃ ክሽነ ጸራርየ ወዲኤ። ከምዚ ዝብል ሰብ ኣይሰኣንን እዩ። ኣብ ገዛ ዘሎ ስራሕ ሸውዓተ 24 ሰሪሐ እዩ ወዲኤ ዝብል ሰብኣይ ይኹን ሰበይቲ እንተሎ ሓሳዊ ጥራይ፣ ንስራሕ ዘይፈልጥ፣ ንስራሕ ዘይፈልጣ ጥራይ። ሰብ ከመይ ገይሩ ስራሕ ክፈጥር እንድሕር ደልዩ፣ ኣብ ገዝኡ ዘሎ ስራሕ ቅድም ክውዳእ ኣሎ። ኣብ ገዝኡ ዘሎ ስራሕ ዝውድእ ሰብ ኣሎ ዶ? የለን። ኣሎ ዝብለኒ ሰብ ካብ 100 ራራሜንቲ ሓደ ወይ ክልተ ክኸውን ይኽእል፣ ወይ ሰለስተ ኣርባዕተ ኣንስቲ ከማን ሰን ገለ ክኾና ይኽእላ። እሳተን ግና ሓደ ክልተ እየ ትብለኩም፣ ብሰፋያ ብመንፊት ከምዚ ናይ ቀጠፍ ሻሂ ደሓልፋ እየን እዚአን ከማን። ንስራሕ ዝፈልጦ እንተኾይነን ግን ኣብ ገዝአን ዘሎ ስራሕ ከም ዘይውድኦ ግን ፈልጣ እየን ንሳተን። እተን ሓደ ክልተ እየ ዝብለኩም ዘለኹ፣ ሓደ ክልተ ሰብኡት እውን ይህልዉ ዶ ኾኑ ንብል። ምናልባት እስኪ ኣብ ገዛና እንታይ ዓይነት ስራሕ እዩ ዘሎ? ስራሕ ነቲ ከብድኻ ጥራሕ ትበልዓሉ ድዩ? ጥራሕ ኣብታ ክሽነ ድያ ደላ ስራሕ? ወይ ነታ ደቂስናላ ድሓደርና ዓራት ጥራሕ ድያ ደላ ስራሕ? ኣብ ገዛ ዘሎ ስራሕ ንግሆ ጀሚርካ ምሸት ውደእ ድብለኒ ሰብ ንስራሕ ዘይፈልጣ ወይ ሓደ መጋነኒ ጥራይ። ንግሆ ንግሆ ተሲኡ ግን ከምቲ ገንዘብ ክእቱ ንግሆ ንግሆ ተሲኡ ንስራሕ ዝወፍር ሰብ ኣብ ገዝኡ ስራሕ ኣሎ ዝኾነ ሰብ። ትርጉም ንስራሕ እንተፈሊጥናዮ፣ ስራሕ እንታይ ይጠቕሙ እንተኢልና፣ ስራሕ ገንዘብ ጥራይ ኣይኮነን። ስራሕ ኩሉ ነገር ጠቕሚ ኣለዎ። ኣብ ገዛኻ ዘሎ ስራሕ መጀመርያ መጀመርያ ንህይወትካ ይጠቅም። እስኪ ንገዛና ንፈትሾ። ንህይወትና ዘደልያ እስከ ኣብ ገዛና እንታይ እያ ትደሊ? ጽሬት እያ ትደሊ ህይወትና። ገዛና ንግሆ ተሲእና ነጽሪ ዶ? መዓልታዊስ ነጽርያ ዶ ገዛና? ወመዓልታዊ፣ ምኽንያቱ ገለ ገለ ሰባት ሓደ ሓደ ግዜ ኣለኹም ኣብ ገለ ዋላ ኣንስቲ ገለ መለ ምናልባት ጣውላ ይኸውን ዘይረአ ወይ ሓመድ መስል እቲ ናትኩም ምድሪ ቤት ንበሎ ዘይፍለጥ ይኸውን። እስኪ ጥራሕ እግርኻ ርገጾ። ክትፍትሾ እንተደሊኻ ጻዕዳ ካልሲ ጌርካ እስኪ ዝሮ ንገዛኻ። እንታይ ኢኻ ክትረኽበሉ? ከም ትረኽበሉ ርግጸኛ እየ። እንድሕር ንጽሬት ትፈልጥ ኮንካ፣ ነታ ገዛኻ ትነብረላ ንግሆ ሎማዓንቲ መጽርያ መሽካ ንግሆ ምስ ተስኣኻ ኸ ጥራሕ እግርኻ ርገጻ። ወይ ጻዕዳ ካልሲ ጌርካ ርገጻ ነታ እግርኻ። እንታይ ከም ትረኽበላ ሽዑ ፍለጥ። ስለዚ ንግሆ ስራሕ ከም ዘድልየካ ክትረክብ ኢኻ። ንግሆ ተሲእኻ ገዛኻ ክተጽሪ ኣለካ። ክንደይ ሰዓት ይወስደልካ? ብደቂቕ እንድሕር ተጽሪኹም ከም መዓልቲ እዩ ዝወስደልካ። ብመደቀሲኻ እንተጀሚርና፣ ኣብ መደቀሲኻ ደቂስካሉ ዝሓደርካ ዓራት እንታይ የድልዮ? ደቂስካሉ ዝሓደርካ ዓራት፣ እወ፣ ሓዱሽ ኣንሶላ የድልየካ። ካልእ ጽሩይ፣ ጽሩይ ክንብል ከለና ኣብ ጽሩይ ተቐሚጡ ዝጸንሐ። መብዛሕትና ኣብ ኣርማድዮ ዝቕመጥ ክዳውንቲ ጽሩይ ዝመስለና ሰባት ኣለና። እወ፣ ኣርማድዮ የለን እንዲ። ከም ጓቕሜን 3 ዓመት ነርማድዮኻ ዘይትሪኣ ሰብ እንድሕር ኮንካ፣ ኣብ ኣርማድዮኻ ዘሎ ርስሓት፣ እወ፣ ካብ ዝኾነ ማሕበራዊ ህይወት ከይድካ ትረኽቦን ኢኻ። ነርማድዮና ክንደይ ግዜ ነጽርዮ እስኪ? እታ ኣርማድዮ ትበሃል ክዳውንቲ ስቕ ኢልና ንውትፈላ፣ ይሓድ ይብዛሕ፣ ንግሆን ምሸትን ክዳን ነእትወላ። ኣብ ወርሒ ክንደይ ግዜ ነጽርያ እስኪ ነርማድዮና? እንድሕር እታ ምድሪ ቤት ናትና ትረስሕ ኣላ ኮይና፣ እታ ኣርማድዮ ኸ እንድሕር ንኸፍታ ኮይና ክዳን ክነውጽእ ክንእቱ ትረስሕ ዶ ኣይትረስሕን? ምኽንያቱ ደሮና ምእትዋ ኣይስእንን እዩ። ስለዚ ነቲ ደቂስካሉ ዝሓደርካ ጽሩይ ዓራት እንድሕር ክትድቅስ ኮንካ ወይ ጽሬት እንድሕር ትፈልጥ ኮንካ፣ መጀመርያ ነቲ ደቂስካሉ ዝሓደርካ ዓራት እንታይ ኢኻ ክትገብሮ? ነቲ ደቂስካሉ ዝሓደርካ ኣብ እንዳ ረስሓት ክትእትዎ ኢኻ። ካብቲ ጽሩይ ዘሎ ኣርማድዮኻ ኸዓ ኣምጺኻ ኸዓ ጽሩይ ዓራት ከኣ ኣመሽካ ጽሩይ ምንጻፍን ኣንሶላን ከኣ ክትቅይር ኢኻ። ሕጂ እቲ ስራሕ ረኣዮ፣ ክንደይ ስራሕ ከም ዝኾነልካ። እስኪ ቸክ ግበሮ ነርማድዮኻ። ኩሉ ክዳንካ ብግቡእ ዓጺፍካ ኣቐሚጥካዮ ኣለኻ ዶ ወይ ኣቐሚጥክዮ ኣለኺ ዶ? ርግጸኛ እወ ዝብለኒ ሰብ ኣይረክብን። ብግቡእ ንክዳኑ ኣብ ኣርማድዮ ዝእትዎ ወሓለ ሰብኣይ፣ ወሓለ ሰበይቲ ወይ ሓለ ጓል ኣላ? የለን። እንታይ? ንስራሕ ስለ ዘይፈልጡ። ብፍላይ እቶም ስራሕ ስኢንና ኢልና ነማርር ሰባት ማለት እዩ። ነፍሲ ወከፍ ኣርማድዮ ነናቱ እስከ ኣቐምጦ። ማልያ ንበይኑ፣ ኩስትሞኻ ንበይኑ፣ ካምሻኻ ንበይኑ፣ ስሬኻ ንበይኑ፣ ወይ ባድላኻ ንበይኑ እስከ ኣቐምጦ። ኩሉ ቸክ እስኪ ግበሮ ንግሆ ንግሆ። ነቲ ኣቐሚጥካሉ ዝሓደርካ እወ፣ እስኪ ብግቡእ ቸክ ግበሮ ንግሆ። ኣነ ዶሮና ኣይረኽበሉን እየ፣ ርስሓት ኣይረኽበሉ እየ ኣይትበለኒ። ንስራሕ ክትሰርሕ ስለ ዘይደለኻ ጥራይ። ስራሕ እንዲኻ ስራሕ፣ እወ ስራሕ ናይ ጥዕናኻ ስራሕ ኣሎ። በብናቱ ኦርጋናይዝ እንድሕር ትገብሮ ኮንካ፣ ኩሉ ግዜ ንስኻ ነቲ ኦርጋናይዝ ዘይተኾነ ክዳውንትኻ እንታይ ኢኻ ክትገብሮ? እቲ ዝረስሐ እንዳ ሕጽቦ ክትወስዶ ኢኻ። እንዳ ሕጽቦ ምስ ወሰድካ ኢኻ ክትሓጽቦ ኢኻ። ሓጺብካ ክትጸድሖ ኢኻ። ካብኡ ምስ ኣምጻእካ ኢኻ ምትኳስ ከኣ ኣለካ መሊስ። ስራሕ እንድሕር ደሊኻ ማለት እዩ። ኩሉ ንስኻ ትጥቀመሉ እንተተኩስካዮ ንዓኻ እንታይ እዩ? ደስታ፣ ሓጎስ፣ ጥዕናኻ ይበካ። ኣንሶላኻ ትትኩሶ፣ ካምሻኻ ትትኩሶ፣ ኩሉ ናትካ ዘበለ እንድሕር ተኩስካዮ እንታይ ይኸውን? ሓድሽ ይኾነልካ፣ ጥዕና ዘለዎ ይኾነልካ። ኩሉ ብቐንዱ ኸኣ እንታይ እዩ? ኩሉ ዋላ ነቲ ባክቴርያ ዝበሃል ንገዛ ርእሱ ጥራሕ ብምሕጻብ ዘይኮነ፣ በቲ ምትኳስ ንገዛ ርእሱ ባክቴርያ ኣብቲ ክዳንካ እውን ኣይትረክብን ኢኻ። ብዓይንና ዘይረኣዩ ባክቴርያ ስለ ዘለዉ። ነዚ ኩላና ንሕና ንገብሮ ዶ ኣብ ህይወትና? ነማልኦ ዶ እስከ? እቶም ስራሕ የብልና ንብል ዘለና ሰባት። ስራሕ የብልና እንድሕር ንብል ኮይና፣ እስኪ ኩሉ ግዜ እስኪ ክፈትዎ እስኪ ኣብ ገገዛኹም ዘለኹ እስኪ ኣርማድዮኹም ረኣይዎ። እንዳ ጽልልቲ ኣለፈሽ ከም ዝመስል ኣነ ርግጸኛ፣ ወላ እተን ኣንስቲ እየ ድብል ዘለኹ ኣነ። ኣምጸምጺኻ ምውታፍ እዩ ሰብ። ተፈጥሮኣዊ ባህሪ እዩ እዚ። ኣምጸምጺኻ ትውትፎ፣ ኣምጸምጺኻ ትውትፎ፣ ኣምጸምጺኻ ትውትፎ። በየን ኣሎ ካምሻ ኣይትፈልጦ፣ በየን ኣሎ ማልያ ኣይትፈልጦ፣ በየን ኣሎ ስረ ኣይትፈልጦ፣ ኣምጸምጺኻ ጥራሕ ኢኻ ትውትፎ። ኣርማድዮ እንታይ ማለት እንድሕርኩም መጓሓፊ ርስሓት፣ መእከቢ ርስሓት እዩ። መብዛሕትኡ ሰባት ከምኡ ኢና ንጥቀመሉ። መጓሓፊ ርስሓት ኣብ ወርሒ ኣብ ሰሙን ንድርብዮ ኢና። ኣርማድዮ ግን ንዘለኣለም ዘይድርበ እዩ። እስኪ ኣርማድዮና ኣብ ወርሒ ክንደይ ግዜ ነጽርዮ እስኪ ቸክ እስኪ ንግበሮ። ኩላህና እየ ዝብል ዘለኹ፣ ዓበይትና፣ ንኣሽቱና፣ ኣንስትና፣ ኣዋልድና ቸክ እስኪ ንግበሮ። እቶም ስራሕ የብለይን ኢልና ብፍላይ ነማርር። ስራሕ ዘይብሎም ኣብ ስራሕ ዘለዉ ኣየርክብሉን እዮም ግዜ ንበሎም። የብሎምን ግዜ። ምኽንያቱ ክልተ ሰብ ስራሕ ኣይሰርሕን፣ ሓደ ስራሕ እዩ ዝሰርሕ። ንግሆ ሰዓት 5 ተሲኡ ናብ ገንዘብ ዝኣርየሉ ገንዘብ ዝሰርሕ እንድሕር ኮይኑ ክጎድሎ ይኽእል እዩ። ቀዳም ሰንበት ጥራሕ እያ ዕርፍቱ። ቀዳም ሰንበት ንኹሉ ክውድኦ ኣይክእልን እዩ። ምናልባት ፍርቂ ክገብሮ ይኽእል እዩ። ዕርፍቲ ኸኣ ድሊ ኮይኑ ክድቅስ ደሊ፣ ክዕርፍ ደሊ፣ ክዘናጋዕ ደሊ ደገ ወፅእ። ነዚ ሰብ እዚ ወይ ነዛ ሰብ እዚኣ ክንሓምያ ኣይንኽእል ኢና። ኣብ ገዛኣ ደሎ ርስሓት፣ ኣብ ገዛኣ ደሎ ኩሉ ጸገማት ክትኣሊ ትኽእል ኢና። ክኣልዮ ድኽእል ከኣ ፍጡር ሰብ ስለ ዘየለ። እቶም ስራሕ የብልናን ዝበሃል ግን ሓጺርን ጽፉፍን እዩ። ኣብ ገዛኻ ደሎ ሰዓት 6 8 ከምቲ ስራሕ ድወፍር ተስእ እስኪ ንገዛኻ ንምጽራይ ተበገስ። ኣብ ገዛኻ ደሎ ስራሕ እስኪ ዕመሞ። ኣብ ገዛና ዘሎ ስራሕ ሰሪሕና ዓይና ወዲእና እያ ንብል ሰብ ኣለና? እወ፣ ስቕ ኢልና ኢና። ኣነ ጽሩይ እየ፣ ኣነ ጽሪት እየ፣ ኣነ እኮ ከምዚ እየ፣ ኣነ ከምዚ። እዚ ንነብስኻ ምትላል ጥራይ እዩ። እንተለናኸ፣ እቶም ዘየለናኸ እንታይ ክንገብር ኣለና? ካብዚኦም ክንመሃር ኣለና። ምኽንያቱ ካብዚኦም ክንመሃር እንድሕር ኮይንና፣ ንግሆ ተሲኡ ሰብ እንታይ ይገብር እንድሕር ኢልና፣ ንግሆ ተሲኡ ንስራሕ ወፍር ሰብ። እቲ ስራሕ ዘይብሉ ኸ ስራሕ ኣለዎ እንዲ ገዝኡ ደይሰርሕ። ካብ ኣደዳ መስተ ዝኸውን፣ ካብ ኣደዳ ጭንቀት ዝኸውን፣ ወይ ከዓ ሰበይቲ ምናልባት ስራሕ የብላን፣ ጥራሕ ቆልዑ ምዕባይ ዝመስላ ኣሎ፣ ጥራሕ ነዚ ደቂሳ ኣሎ ዝሓደረት ዓራት ተንጽፍ፣ ነዚ መሬት ክፉእ ድሪኡ ጥራሕ ኣልዕል ኣልዕል ኣቢልካ ገለ። ኖ፣ እሱ ጥራይ ኣይኮነን ኣብ ገዛ ጽሬት ዘድሊ። ነዘን ኩለን ንብለን ዘለና ኣብ ገዛኻ ዘለዋ ብሙሉአን ፈትሸን መዓልታዊ። ኣርማዲኻ ፈትሾ፣ ኣርማዲኻ ጽርዮ፣ ክዳንካ ዓጺፍካ ብግቡእ ዘይተቐመጠ እንተሎ ተኩስካ ኣቐምጦ፣ ኣቐምጥዮ። ስራሕ እንድሕር ክትፈጥር ደሊኻ፣ ንህይወትካ ስራሕ ኣብ ገዛ 24 ሰዓት ሰሪሐ ይውደእ እየ ዝብል ሰብ የለን። ርግጸኛ እየ ግን ንሰብ ንህይወቱ ዝፈልጣ፣ ጽሬት ዝፈልጥ ሰብን ስራሕ ዝፈልጥ ሰብን ኣብ ገዝኡ ስራሕ ከም ዘይስእን ርግጸኛ። ምናልባት ኩሉ ግዜ፣ ሓደ ሓደ ግዜ፣ እቲ ኣብ ጭንቀት ዘድህበና እንታይ እዩ እንድሕር ኢልና፣ ንህይወትካ እኮ ቢዚ ክትገብሮ ኣለካ። ካብ ዝኾነ ነገር ክትወፅእ እንድሕር ኮንካ ንህይወትካ ቢዚ ክትገብሮ ኣለካ። ቢዚ ክትገብሮ እንድሕር ኮንካ ኸ ስራሕ እዩ፣ ስራሕ ምፋር። ጥራሕ ስራሕ ገንዘብ ተኣርየሉ ኣይኮነን። ኣብ ገዛኻ ኣሎ ንስኻ ፅቡቕ ትነብረሉ። ምኽንያቱ ፅሬት ኣደ ጥዕና እዩ። ኣብ ገዛኻ ንምፅራይ ዝወስደልካ ብሓንቲ መዓልቲ፣ ሎማዓንቲ ኣብ ጓቕሜን ኣብ ዓመት ሰለስተ ግዜ፣ ሰለስተ ግዜ ኮንካ ንገዛኻ ሃሰስ ሃሰስ ትብሎ። ንገዛኻ እንድሕር ፅሬት ናቱ ዋላ ብዓይንኻ ዘይረአ ርስሓት ከም ትረኽበሉ ኣነ ርግፀኛ እየ። ርግፀኛ እንድሕር ኮይንኻ ብፃዕዳ ነገር ካልሲ ጌርካ ፈትኖ ንገዛኻ። እንታይ ርስሓት ከም ትረኽበሉ ርግፀኛ። ስለዚ ኣብ ገዛኻ ጥራይ ኣብታ ደቂስካላ ዝሓደርካ ኣርማድዮ ገለ ክንደይ ሰዓት ወስደልካ? መዓልታዊ እንድሕር ክተፅርዮ ኮንካ መዓልታዊ ርስሓት ስለ ዘሎ። ኣብ ማዕዲኻ ትሪኦ ደሮና ይብልካ ንኸውን። ገዛኻ እንድሕር ንፋስ ትእትወሉ ኮንካ ግን ደሮና ግድን ክኣትው። ገዛኻ ተዓፅዩ ጥራሕ ኻ ኣይነብርን። ግድን ኣብ መዓልቲ 1 ሰዓት 2 ሰዓት ከዓ ገዛኻ ንፋስ ክትእትወሉ ኣለካ። እስኪ ሕራይ ነቲ ስኻ ፅቡቕ ትሪኦ እቲ ገዛኻ፣ መብዛሕትኡ ሓበሻ እንታይ ኢና ገፊሕ ገዛ ኢና ንፈቱ፣ ሰለስተ ኣርባዕተ ገዛ ዘለዎ፣ ኣርባዕተ ሓሙሽተ ፊኒስትራታት ዘለዎ፣ ገለመለ ኢና ንፈቱ። ሕራይ ነፅርዮ ዶ ግቡእ ኸ ንጥቀመሉ ዶ? ክነፅርዮ ኣይደልን። ገዛ ተዋሂብካ ገዛ ብግቡእ እንድሕር ትጥቀመሉ ኮንካ ኣፅርዮ። ነፅርዮ ኸ እንድሕር ነፅርዮ ኮይንና ኸ ንውድእ ዶ ብሓደ መዓልቲ? ኣይንውድእን ኢና። እዚ እውን እንታይ እዩ ዘድሊ? እዚ ኸዓ ስራሕ ከመይ ጌርካ ንነብስኻ ትረኽበላ እንድሕር ደሊኻ፣ ስራሕ ከለካ ስራሕ ክትሰርሕ ስለ ዘይትደሊ እምበር ስራሕ ስኢነ ኢሉ ሰብ ደማርር ኣብ ገዝኡ ዘለዎ ስራሕ ቅድም ኣይወድእን። ኣብ ገዛና ዘሎ ስራሕ እንድሕር ርኢና፣ ምናልባት ሎማዓንቲ ነዛ ቪትሮ እዚኣ እንድሕር ትውልውላ ኮንካ፣ ፅባሕ ንግሆ ከዓ እንድሕር ትደግማ ኮንካ፣ እንታይ እያ ትደላ እንድሕር ትብሉስ እያ ፅሬት እያ ትደሊ። ኣማዕዲኻ ረኣያ እንድሕር ትሪኣ ኮንካ፣ ርስሓት ኣለዋ፣ ደሮና ኣለዋ። እቲ ደሮና እለዮ። ዘመድካ ኣይኮነን ንሱ፣ ዘመድ ናይቶም ደሓመቑ ሰባት እዩ። ኣርሕቆ ንፉዕ እንድሕር ኮንካ፣ ኣርሕቕዮ ንፍዕቲ እንድሕር ኮንካ። ስለዚ ንሕና ደቂስናሉ ዝሓደርና ዓራት ብግቡእ ንፋስ ኣውቂዕና ወይ ከዓ ብግቡእ ፅሬት ቀይርና ንኩሉ ኣርማድዮና ኣካይዳ ኣከዳድናና እንድሕር ንሕና ንፈልጥ ኮይንና ኣብ ገዛና ዘሎ ስራሕ ይውዳእ። ናይ ትውድኦን ኢኻ ንጎተስ ኢኻ። ስጋዕ ፋዱስ እንድሕር ኣብ ገዛ ጥራሕ መደቀሲኻ ትወስደልካ ገና ንሳሎን ኣይበፃሕኻን ዘለኻ። ኣብ ሳሎን ዘሎ ጣውላታት ናትካ፣ ኣብ ሳሎን ዘሎ ንስኻ ፊኒስትራታትካ ክትውልውል ከለኻ እንደገና ገና ኣለኻ ዘይበፃሕኻ እዩ። ጥራሕ ኣብ ሳሎን እንድሕር ሰጊርካ ስጋዕ ፋዱስ ኣይወዳእኻዮን ናይ ገዛኻ። ኣነ ርግፀኛ ብምሉእ ክዳንካ ኦርጋናይዝ ጌርካ ዓፂፍካ ከተቐምጦ፣ ተኩስካ ከተቐምጦ እሞ ናቱ ቦትኡ ከተቐምጦ ተኾንካ እዚ ስጋዕ ፋዱስ ይወስደልካ። ድሕሪኡ ናብ ክሽነ እቶ። ክሽነኻ ክፅሩይ ድዩ? ወይ ፅሩይ ድዩ ክሽነኻ ኸ? ክሽነ ጥራሕ መብልዒ ኢና ንጥቀመሉ። ኣብኡ ከለኻ ብሃይሳ ስቕ ኢልካ ገለመታት ገለ እዎ። ጥራሕ ነቲ መሬት ርኢና እቲ ገለ መለ። ኩሉ እቲ ነቐምጠሉ ዘሎና ኣርማድዮ ከረደንሳታት ብግቡእ ነፅርዮ ዶ? ብግቡእ ኦርጋናይዝ ጌርና ነናቱ ቦትኡ ከነትሕዞ ዶ? እንድሕር ጨው ኣብ ዘሎ እንዳ ጨው ጥራሕ እዩ ዘሎ፣ ቀመም ተሎ ኣብዚ ሓደ ቀመም በብግቡእ ነቐምጠሉ። ኩ ገዛ እንድሕር ክንሰርሕ ደሊና ኣብ ስራሕ ኣለና ምሊ። ሓደ ስራሕኻ ኣብ ፅፉፍ እንድሕር ኮይኑ ኩሉ ግዜ ኣብ ህይወትካ ምዕሩይ ዝኾነ ህይወት ኢኻ ትመርሕ። ንዑ ኸ ብግቡእ ነፅርዮ ዶ? እስኪ ሃሰስ ንበሎ። ኩላኹም ኣብ ገዛኹም ዘለኹም ሕጂ። ኣነ ርግፀኛ እየ ደሮና ከም ትረኽብሉ። ኣነ ርግፀኛ እየ ዝኾነ ዶኻዓኹምሉ ወይ ገለመለ ከም ትረኽቡ፣ ኣሎ ከም ትረኽብሉ። ኩለን ተን ከረዴንሳ ኣብኡ ዘለዋ፣ ኣብቲ ክሽነ ዘለዋ እንድሕር ኣቲኹም ኩለን ቸክ ግበርዎ። እስኪ እንተሓመቕና ኣብ ሳልስቲ ንግበር። ብሙሉእ ከም ትረኽበለን ፍሉጥ እዩ። ጨው ክተምፅእ ዲኻ፣ ገለ ቀመም ክትገብር፣ ደሮና ክኣቱ እዩ፣ ደሮና ክወፅእ እዩ። ናትካ ንስኻ እውን ገለ ነገር ከካዕወካ እዩ፣ ወይ ናይ ካፈ ወይ ናይ ገለ ከተልዕል ገለ፣ እዚ ግድን ተፈጥሮኣዊ እዩ። ኣብ ክሽነ ኸ ክንደይ ሰዓት እዩ ክወስደልና? ክሽነ ንክትሰርሕ ክንደይ ክሳብ ይወስደልካ፣ ክሽነ ንክተፅሪ ኸ ክንደይ ይወስደልካ? ሕጂ ናይ ሓደ መዓልቲ እየ ዘዕለኩም ዘለኹ። ግና ካብ ክሽነ፣ ካብ መደቀሲኻ ናብ ሳሎን ኣቲኻ፣ ገና ኣብ ክሽነ እኮ ኢኻ ዘይሰገርካ። ምኽንያቱ ቅድሚ ምምሳሕኻስ ገዛኻ እንታይ ክኸውን? ፅሩይ ክኸውን ኣሎ። ስለዚ ገዛ ከየፅረኻ ናብ ክሽነ ምስራሕ እንድሕር ኣቲኻ፣ ረሳሕ እንዳረኣኻ ኢኻ ትፅሪ ዘለኻ ማለት እዩ። ስለዚ ስራሕ ስኢነ ድብል ሰብ ስራሕ ዘይፈልጥ ሰብ ጥራይ። ኣብ ክሽነኻ ዘሎ ብምሉኡ እንተፅሪኻ፣ ብምሉኡ ነትኡ ዘሎ ከረዴንሳታትካ ብምሉኡ እንተፅሪኻ፣ መዓልታዊ ዝተጠቐምካሉ ጥራሕ ኣይኮንካን ሕፅብ ሕፅብ ኣቢልካ ክትበልዓሉ። ኩሉ እቲ መዓልታዊ ተቐምጠሉ ብምሉኡ ነናቱ መመቐመጢ እንድሕር ኣትሒዝካዮ፣ ግዜ ኣለካ፣ ስራሕ ኣለካ። ስለዚ ንስራሕ ድኸውን ግዜ ስኢነ ድብለኒ ሰብ እንታይ እዩ? ንስራሕ ደይፈልጥ ሰብ ጥራይ ድብል ኣነ ብናተይ። ኣነ ኣብ ገዛይ ዘሎ ስራሕ ወዲአ ኣይፈልጥን እየ። ሕማቕ ግዲ ኮይነ። ንፉዓት ኣለኹም እስኪ ርኢኒ። እስኪ ንፉዓት ኣለኽን እስኪ ርኣኒ። እወ፣ ምኽንያቱ ንፉዕ ሰብ እየ፣ ኣነስ ከምዚ እየ፣ ኣነስ ከምዚ እየ ድብለኒ ሰብ ተሎ፣ እወ፣ ከርእየኒ እዩ ደሎ። ነፍሲ ወከፍ ንሰብ ንነፍሱ እንተሓቲትዋ ግን፣ መዓልታዊ ዝስራሕ ስርሑ ኣብ ገዝኡ ወዲኤ ኣነ ዝስራሕ የብለይን ትብለኒ ሰበይቲ ተላ፣ ስራሕ ዘይትፈቱ ወይ ስራሕ ዘይትፈልጥ ወይ ስራሕ ዘይፈቱ፣ ስራሕ ዘይፈልጥ፣ ዘይንፈልጥ ጥራሕ ኢና። ስለዚ ኩሉ ግዜ ኣብ ገዛና ዘሎ ስራሕ ወዲእናዮ ንፈልጥ ዶ ንዝብል ሕቶ፣ ኣብ ገዝኡ ዘሎ ስራሕ ወዲኡ ጓል ይኹን ሰብኣይ ኣይፈልጥን እዩ፣ ሓሶት እዩ። ስለዚ እንታይ ደኣ ደጨንቕ ኣለካ ስራሕ ስኢነ ትብል? ገንዘብ ስኢነ ኢኻ ክትብል ዘለካ እምበር ስራሕ ስኢነ ኣይትበል። ገንዘብ እንተስኢንካ ኸዓ ብጭንቀት ዝፍታሕ ነገር የለን። ገንዘብ እንተስኢንካ ብጭንቀት ዝፍታሕ ነገር የለን። ገንዘብ ካብ ኣመጻጽኡ ኣመሓደርኡ ጥራሕ ከኣ ኣሎ። ንዝብላዕ ስኢነ ድብለኒ ሰብ፣ ዝኽደን ስኢነ ድብለኒ ሰብ ንነብሱ ደታልል ጥራይ። ኣመሓድራ ናይ ገንዘብ ዝኽእል ሰብ ከኣ ካብ ኣማጽኣ ገንዘብ ኣመሓድራ ገንዘብ ክኽእል ኣለዎ ሰብ፣ ሓደ ሰብ። ሂብካ ዝውድኦ ሰብ ዝመስሎ ኣሎ ኣይኮነን፣ ንሱ ኣይኮነን ትሕቶ። ክመጸካ ከሎ ገንዘብካ ኣብ ምንታይ ኢኻ ተብዕሎ ጥራሕ ቅድም ፍለጥ። ኣበይ ኢኻ ተብዕሎ ቅድሚ ምምጻኡ ነቲ ገንዘብ እንድሕር ትፈልጥ ኮንካ፣ ምሕደራ ገንዘብ ዝፈልጥ ሰብ፣ ሰብ ስኢነ ኢሉ ከማርር ገንዘብ ኣይክእልን። ሓደ ንስኻ ልዕሊ ዓቕምታትካ ኣብ ኣካላትካ ወልፊ ክተጥሪ የብልካን፣ ወልፊ ክትእቱ የብልካን። ወልፊ ብገንዘብ ዝግዛእ ኣይኮነን፣ ባዕልኻ ኢኻ ተምጽኦ ንወልፊ። ሕራይ ኣብ ንእስነትካ ደምጻኻዮ ክኸውን ይኽእል እዩ። ኣብ ንእስነትኪ ደምጻኽዮ ክኸውን ይኽእል እዩ። ወዲ ሰብ ከም ሳዕሪ እናበቆለ ክኸይድ ከሎ፣ እናዓበየ ከሎ፣ ወዲ ሰብ ከኣ ስነ ልቦና ናቱ እናዓበየ ከሎ እናወሰኸ እዩ ዝኸይድ ዘሎ። እቲ ተስፋ ዘለዎ ሰብ ከኣ ኩሉ ግዜ እቲ ንዕኡ ዘይጠቕሞ ልዕሊ ዓቕሙ ዝኾነ ሰብ ኣብዚ ዓለም ክነብር እንታይ ገዲስዎ? ኣብዚ ዓለም ልዕሊ ዓቕምኻ ካብ ትነብር እዎ እንታይ ዓቕምኻ ጌርካ ዘይትነብራ? ዓቕምኻ ከመይ ጌርካ ኢኻ ትነብራ እንድሕር ኢልና ንህይወትና ኸኣ ዓቕምኻ ትነብራ ልዕሊ ዓቕምኻ ወልፍታት ካብ ነብስኻ ጓሓፎ። ልዕሊ ዓቕምኻ ወልፊ ተለካ እዎ ብብዝሒ ገንዘብ ደጥፋልካ ኣጥፋዮ ንዑ። መዓልታዊ መስተ እዚ መፍትሒ ኣይኮነን። ዓቕሚ እንተለካ ሕራይ፣ ዓቕሚ እንተዘይብልካ መዓልታዊ ሽጋራ ኖ። ዓቕሚ እንተለካ ጽቡቕ፣ ዓቕሚ እንተዘይብልካ ንምንታይ ኣብ ልዕሊ ዓቕምኻ ትኣቱ? ስለዚ ምሕደራ ገንዘብ እንድሕር ትኽእል ኮንካ ገንዘብ ስኢነ ድብላዕ ዝስተ ይብል። ናይ ኤውሮጳ መብዛሕትኡ እየ ድብል ኣለኹ። እዞም ስራሕ ኣይብልናን ንብል ማለት እዩ። ስለዚ እዚ ሓደ እንታይ እዩ? ገደብ ናይ ምሕደራ ገንዘብካ ደኣ እምበር ገደብ ናይ ገንዘብ ምስኣንካ ኣይኮነን። ንስኻ ኣነ ገንዘብ ስኢነ ኢልካ ሃጽ ሃጽ ዘብለካ ዘሎ ወይ ደብለና ዘሎ ማለት እዩ። ኣብ ጭንቀት ዘትህበካ ዘሎ ማለት እዩ። ንገዛና ብኹሉ ሸነኽ እስኪ ንርኣያ። ብኹሉ ሸነኻ ንርኣያ። ብኣታዊ፣ ብመጠን መዐቀኒ ኣታዊታትና ንርኣያ። ብመጠን መነባብሮና ንርኣዮ። ብመጠን ኣብቲ ገዛና ዘሎ ሽግርን መከራን ንርኣያ ብኹሉ ነታ ገዛ። ካብቲ ክንኣቱ ከለና ካብ ደገ ኣትሒዝና ኣብ ውሽጢ ገዛ ምስ ኣተና እታ ገዛና ንዓና ክትመስል ኣለዋ። ንዓኻ ዘይትመስል እንድሕር ኮይና፣ ንስኻ ነታ ገዛ ዘይትመስል እንድሕር ኮንካ፣ መብዛሕትኦም ሰባት ሓደ ሓደ ግዜ ኣለዉ ኣብ ደገ ኣሰብኡት ዝመስሉ ኣለዉ። ጫሕ ጨርባሕ ኣቢሎም ዝኸፍሉ፣ ኣብ ገዝኦም መስተይ ብኬር ዘይትረኽበሎም። ነቲ ፍርጆም እንተኸፈትካዮ መቐመጢ ኮበርታ ዝመስል ኣሎ። ኣብ ደገ ግን ንፉዓት እዮም። ክዳንካ ቀያይርካ ገለመለ ናይ ደገ ሰብ ኣይኮነን። ወዲ ሰብ ሰብ ክበሃል እንድሕር ኮይኑ ቅድም ናይ ገዝኡ እዩ ክፈልጥ ዘለዎ። ንገዛኻ ብኹሉ ሸነኻ ረኣያ። ንስኻ ንገዛኻ ክትመስል እዩ ዘለካ፣ ሰብኣይ ይኹን ሰበይቲ እየ ድብል ዘለኹ። ኣነ ደይ ኣነ ክመስል ኣይፈትን። ንስኹም ከኣ ደይ ንስኹም ክትመስሉ ምፍታን ኣዝዩ ሓደገኛ እዩ። ስለዚ ኩላህና እንታይ ኢና ክንገብር ዘለና? ንሕና ንሕና ክንመስል እንድሕር ኮይና ንገዛና ንርኣያ። ዋላ ኣብ ጽሬታ ሕጂ። ጽሩይ ክዳን ተኸዲነ ንደገ ካብ ዝኸይድ ኣብ ገዛይ ከ ናይ ብሓቂ ጽሩይ ድየ? ውሽጠይን ደገይንስ ኣነ ናይ ብሓቂ ሓደ ድየ? ኣብ ገዛይ ደለንን ኣብ ደገ ደሪኦን ባህርያት ሓደ ድዩ? ኣብ ገዛይ ቅድም ኩሉ እንተፈትሸያ፣ ኩሉ ገዛይ ከጽርያ እንድሕር ኮይነ፣ ወላ ሕጂ ነዛ ኮፍ ኢለላ ዘለኹ ኣብ ቅድሚት፣ እዚኣ ወረቐት እዚኣ ሕጂ እንታይ እያ? ክትጓሓፍ እያ። ኣብ ግዜኡ እንተዘይጉሒፈያ ካልኣይቲ ክደግመላ እየ። ወይ እንተዘይቀሚጠያ ካልኣይቲ ክትረስሕ እያ። ስለዚ ገና ኣየጽረኽዎን ገዛይ። ኣይውድእን እየ። ዋላ ምሳኹም እንዳተዛረብኩም ርስሓት እፈጥር ኣለኹ። ስለዚ ሕጂ ኩሉ ግዜ ንገዛና ብኹሉ ነገር ንፈትሻ። ብመዐቀኒ ኩሉ ነገር እንተዓቂናያ፣ ኣብ ገዛና ዘሎ ስራሕ ዕዮ መወዳእታ የብሉ። ስለዚ ኣብ ገዛኻ ዘሎ ስራሕ ደይሰራሕኻስ ናይ መን ስራሕ ክትሰርሕ ደላ? ናይ ገንዘብ፣ ሕራይ ናይ ገንዘብ ጽቡቕ። ናይ ገንዘብ እንተዘይረኺብካ ግን ንዓኻ ንህይወትካ ዝኸውን ስራሕ ኣብ ገዛኻ ግን ብኹሉ ነገር ተፈቲሽካያ፣ ንግሆ ተሲእኻ ከምቲ ስራሕ ዝወፍር ንግሆ ተስእ ጥራይ። እመንኒ ወዲ ኹን ጓል፣ ንግሆ ተስእ፣ ሰበይቲ ኹኒ ሰብኣይ፣ ንግሆ እሞ ተስእ፣ ክንደይ ግዜ ሰዓት ከም ትወስደልካ፣ ወዲእኻዮ ትሓድር ስራሕ የብልካ። ፐርፌክት ግን ክትኮን ኣለካ፣ ክትከውን ኣለካ፣ ክንከውን ኣለና። ፐርፌክት ዝኸውን ሰብ ኩሉ ግዜ ስራሕ ኣይውድእን እዩ ገዝኡ። እታ ኣነ እየ ትበሃል፣ ሃጥር ትበሃል ሰበይቲ እውን ኣይትውድእን እዩ። ስለዚ ንሕና ኩሉ ግዜ ንገዛና እንተፈቲሽናያ፣ ኣብ ገዛና ዘሎ ኩሉ ግዜ ጉድለት ክንረክብ ኢና። ነቲ ጉድለትና ከይሸፈንና፣ ንዕኡ ከይዓየና ከኣ ካልእ ክንዓዪ ኣይንኽእልን ኢና። ስለዚ እቲ ናይ ገንዘብ እዩ ስራሕ ዝጎድለና ዘሎ እምበር፣ ስራሕ ንዓና ዝሰኣነ ዝበሃል ስራሕ ዘይፈልጥ ሰብ ጥራይ። ስራሕ ግን ኣብ ገዛና መሊኡ ኣሎ። ካብ ምእራም ነብስኻ ኣትሒዝካ ስራሕ እዩ። ስርሓላ ንነብስኻ። ኣርማ፣ ካብ ዘይተደልየ ባህርያት፣ ካብ ዘይተደልየ ነገር ኩሉ ግዜ ኣርማ። እዚ እውን ስራሕ እዩ። ስራሕ የድልየካ ኣሎ እዚ ማለት እዩ። ካልእ ንገዛና ብኹሉ ሸነኽ እንድሕር ንሪኣ ኮይንና፣ ኣብ ገዛና ዘሎ ኣወንታ ኣሉታ እንድሕር ንፈልጥ ኮይንና፣ እቲ ዘሎ ርስሓትን ወይ እቲ ንዓና ዘየድልየናን እንድሕር ንኣሉ ኮይንና፣ ኣብ ስራሕ ኣለና ንዕኡ ንኽንኣሉ ከዓ ግዜ ይወስደልና ማለት እዩ። መዓልታዊ እስኪ ንስራሕ፣ ስራሕ እስኪ ንጀምር ኣብ ገዛና መዓልታዊ። እንድሕር ብመደቀሲና ጀሚርና ስጋብ መወዳእታ ክሽነ ንበፅሕ ኩሉ ንረኣዩ። ኣብታ ንሕፀበላ ባኞ ንገዛ ርእሱ ተሓፂብካ ኣድጊ ዝሓደረትሉ ትመስል እንድሕር ገዲፍካያ ትኸውን ኮንካ ንስኻ እውን ንገዛኻ እንታይ ትኸውን? ገና ነብስኻ ምስ ተሓፀብካ ኣብኡ ንስኻ ነቲ ባኞ ናትካ እውን ኣፅሪኻዮ ክትከይድ ኣለካ። ግዜ ወስደልካ እዎ ኣብ ስራሕ ኢኻ ዘለኻ ግን መዓዝ ኢኻ ክትዕርፍ? ከምቶም ሰሪሖም ዝኣተዉ ምሸት ምስ ደኸምካ ጥራሕ ኢኻ ትዕርፍ። እዎ ምሸት ኢኻ ትዕርፍ እምበር ስራሕ ወዲየ ኢልካ ኣብ ገዛ ክትዕርፈሉ ትኽእል ግዜ የለን። ኣነ ርግፀኛ እየ። ስለዚ ኩሉ ግዜ እንታይ እዩ? ምናልባት ሕጂ ፅሬት እንታይ እዩ እንድሕር ኢልና፣ ፅሬት ትንፋስ እዩ። ፅሬት ሩሕ እዩ። ፅሬት ህላወኻ እዩ ዝገልፅ። ንፅሬት ነጥፍኦ ግዜ ኣብ ገዛና ከዓ መወዳእታ የብሉ። እንታይ ዓይናሉ ማለት እዩ? ካብቲ ንገንዘብ ኢሉ ከምፅእ ድኸይድ ንስኻ ብጥዕና ክትነብር ኣብ ገዛኻ ትሰርሖ፣ ኣብ ገዛኻ ትገብሮ ስራሕ ንግሆ ጀሚርካ ምሸት ኣይውዳእን እዩ። ደኺመ ኢልካ ጥራሕ ኢኻ ትዕርፍ። ምኽንያቱ ሎማዓንቲ እንድሕር መደቀሲኻ ክተፅሪ ውዒልካ፣ ፅባሕ ንግሆ ካብ ባኞ ዝፅሪ ኣለካ። ክንደይ ሰዓት ሕልፍ ሕልፍ እንተዘይኮይኑ ኩሉ እቲ ገዛ ዘሎ ኦርጋናይዝ ግበሮ። ሓንቲ ነገር ሕማቕ ክትርኢ እንተዘይደለኻ ኩሉ ሽጎማንኻ ቀይር፣ ሽጎማንኻ ሕፀብ፣ እንደገና ካልእ ካልእ ኣለካ ኣብቲ ገዛ፣ ኩላ ነታ ባኞ እውን ኣፅርያ። ስለዚ ብደይ ስራሕ ኣብ ገዛ ውዒለ ኣይትበለኒ፣ ክትሰርሕ ስለ ዘይደለኻ ጥራሕ ኢኻ፣ ወይ ስራሕ ስለ ዘይትፈልጥ ጥራሕ ኢኻ። ስራሕ ስለ ዝሰኣኑ ኣደዳ መስተ ኮይኖም፣ ኖ፣ ኖ፣ ኖ። ክሰርሑ ስለ ዘይደለዩ ጥራይ። ስለዚ ሕጂ ንስራሕ ቅድም ንፈልጦ እንድሕር ኮይና፣ ስራሕ ኣብ ገዛና ዘሎ ዕዮ ስራሕ፣ ዝኾነ ሰብ ኣብ ገዝኡ ዘሎ ስራሕ ዕዮ ዝውድኦ ነገር የለን። የለን። ፅሬት ክዳንና፣ ፅሬት ቤትና፣ ፅሬት ኣመጋግባና፣ ፅሬት ኩሉ ኣብ ገዛና ዘሎ ብግቡእ እንተዓይናሉ፣ ብግቡእ ክንገብሮ ኢልና እንድሕር ተበጊስና፣ ከምቲ ንግሆ ወይ ሓውኻ ወይ ሓብትኻ ወይ ሰብኣይካ ወይ ሰበይትኻ ንስራሕ ትወፍሮ፣ ምስኣ ተስእ ንፅሬት ገዛ። ንሱ ቀዲሙ ስራሕ ወዲኡ ሰዓት ኣኺሉ ክመፀካ ወይ ክትመፀካ፣ ንስኻ ከይወዳእካ ከለኻ። ስለዚ ስራሕ ስኢነ ድብለኒ ሰብ ኣሎ? ስራሕ ዘይፈልጥ ሰብ ጥራይ። ኣብ ገዝኡ ዘሎ ስራሕ ሰብ ዝውድእ ኣሎ? ኖ፣ ኖ፣ የለን። እቲ ንፉዕ ዝበሃል ሰብ ወይ እታ ንፍዕቲ ትበሃል ሰብ ኣብ ገዝኣ ዘሎ ስራሕ ትውድእ እያ። ሕጂ መብዛሕትና ኩሉ ግዜ፣ ኣብ ዓይንና ዘሎ ጥራሕ ስቕ ኣልዕል ኣልዕል ኣቢልካ ምኻድ ኣይኮነን። ፅሬት እንድሕር ንፈልጥ ኮይንና፣ ፅሬት ኣደ ጥዕና እንድሕር ኮይና፣ ጥዕናኻ እንታይ ኣድልያ እንድሕር ትፈልጥ ኮንካ፣ ኣብ ገዛኻ ደሎ ንዓይንኻ ጥዕና ኣድልዮ፣ ንእዝንኻ ጥዕና ኣድልዮ፣ ንትንፋስካ ኣፍንጫኻ ጥዕና ኣድልዮ፣ ኩሉ ንህላዌኻ ናትካ፣ ዋላ እዚ ሓንጎልካ እውን ጥዕና ኣድልዮ። እንታይ ክርኢ ኣለዎ? ፅቡቕ ክርኢ ኣለዎ፣ ፅቡቕ ክሽትት ኣለዎ። እዎ፣ ዓይንኻ ፅቡቕ ነገር ክርኢ፣ ሓንጎልካ እውን ከምኡ። ስለዚ ኩሉ ኣብ ገዛና ዘሎ ስራሕ እንድሕር ንሰርሕ ኮይንና፣ ስራሕ ናይ ገንዘብ ጥራይ ጌርና ንወስዶ ሰባት ኣይንጋገ። ስራሕ ንክሰርሕ ኢልካ እንድሕር ክትወፍር ደሊኻ፣ ኣብ ገዛኻ ዘሎ ስራሕ ቅድም ዛዝም። ክሳብ እቲ ናይ ገንዘብ ትረኽበሉ፣ እቲ ናይ ገንዘብ እዩ። ገንዘብ ስኢነ ክትብል ትኽእል ኢኻ፣ ስራሕ ስኢነ ግን ኣይትበል። እቲ ኣዘራርባ ንፍለዮ። ገንዘብ ስኢነ ካልእ እዩ፣ ስራሕ ስኢነ ካልእ እዩ። ስራሕ የብለይን ኣብ ገዛ ይውዕል ኣይትበል። ኣለካ ኣብ ገዛ ስራሕ። 24 ሰዓት ሰሪሕካ ከም ዘይትውድኦ ርግፀኛ እየ። ስለዚ ኣነባብራ እንድሕር ንፈልጦ ኮይና፣ መዓልታዊ እስኪ ንህይወትና ንፈትሽ። መዓልታዊ እስኪ ንቤትና ንፈትሽ። መዓልታዊ እስኪ ህላወ ናትናስ ኣብ ምንታይ ከም ዘለና ንፈትሽ። ስለዚ ኩሉ ግዜ ምናልባት ጥቕሚ ሓደ ሓደ ግዜ ንምንታይ የምፅእዮ? ሰብ ተጨኒቑ ይመውት፣ ሰብ ተጨኒቑ ብገደል ይፀድፍ፣ ተጨኒቑ ሰብ ይሓርድ፣ ተጨኒቑ ሰብ ይቐትል። መብዛሕትና ኣብዚ ፕራይቬት ድመፅን ጭንቀት ናይ ምንታይ ጭንቀት? ርግፀኛ ጭንቀት የለን ኣይብልን እየ። ጭንቀት ካብ ምንታይ እዩ ዝብገስ እንተኢልና፣ ኩሉ ግዜ ፀቕጥታት ኣሎ። ፀቕጥታት ኣብ ሓንጎል ካበይ እዩ ዝመፅእ? ፅቡቕ ዘይምርኣይ ኣብ ገዛኻ። እዎ፣ ፅቡቕ ዘይምሕሳብ ኣብ ሓንጎልካ። እዎ፣ ተስፋ ዘይምህላው ኣብ ህይወትካ እዩ። ካብዚ እዩ ዝመፅእ ጭንቀት። መብዛሕትኦም ኩሉ ግዜ ከም ተፈጥራዊ ንሕና ጭንቀት ክመፀካ ከሎ፣ ነፍሲ ወከፍ ሰብ ኣነ ድላወበለኒ። በብሃይማኖትካ ጸሎት ፍቶ። በብሃይማኖትካ ጸሎት ሓደ ካብቲ ክትጻወሮ ዘይትኽእል ጭንቀት ደናግፍ መንፈሳዊ መለኮታዊ ሓይሊ ናይ ሰማይ ወይ ናይ ፈጣሪ ወይ ናይ ኣላህ። ጸሎት ኣይገብርን እየ ዝብል ሰብ ኣድጊ ጥራይ። ሃይማኖታዊ ከይብሉኒ፣ ከምዚ ከይብልኒ፣ ከምዚ፣ ኖ። ምርጫኻ እዩ። ሃይማኖታዊ ኩን ኣይትኹን ናትካ እዩ። ንስኻ ንዓኻ ዝፈጠረካ ብምንታይ ከም ተፈጠርካ እንድሕር ትፈልጥ ኮንካ፣ ሓደ ሓይሊ ከም ዘሎ ፍለጥ። ንሱ ሓይሊ ፈጣሪ እዩ። ሓይሊ ኣምላኽ እንድሕር ንዓኻ ፈጢርካ፣ ሓይሊ ኣምላኽ ከኣ ኩሉ ግዜ ካብ ዝኾነ ሽግርን መከራን ከገላግለካ ምዃን ከኣ፣ እዚ ከኣ ሓደ ነፍሲ ወከፍ ሰብ ክጥቀመሉ ኣለዎ ማለት እዩ። ጸሎት ዘይብሉ ሰብን መፍትሕ ዘይብሉ ቤትን ማዕረ እዩ። ፍተውዎ ጽልዎ፣ እዚ ኣነ ከም ተመክሮ ናተይ እዩ። በብቋንቋና ግን ዓቕምና ጸሎት ክንገብር ንኽእል። ካብ ምንታይ ኣድሕነካ እንድሕርና ሓደ ካብዚ ንብሎ ዘለና። ሕጂ እቲ ጭንቀት ዝመጽእ ንገዛእ ርእሱ ኣሎ። ሰባት ኩሉ ግዜ እንታይ እዮም? ንሰባት ከጥፍኡ እንዳ ጠንቆልቲ ድኸዱ ኣለዉ፣ እንዳ ቡዳታት ድኸዱ ኣለዉ፣ እንዳ ሽኽን ደፍተራን ድኸዱ ኣለዉ። ብፍላይ ኣብ ዘለናዮ ዘመን ኣነ ድፈልጦ ብዙሕ ነገር ኣሎ። ኣብዚ መጺኦም ደቆም ክንዲ ትዕብዩ ፈቐዳ እንዳ ደፍተራ፣ ፈቐዳ እንዳ ጠንቆልቲ ገንዘብ ድኸፍሉ፣ ንሰብ ከጸልሉ፣ ንሰብ ከዕብዱ፣ ሕጂ ፈትዮም ኣይኮኑን። ኣነ ከም ሰብ ኣነ ኣይቅየሞምን እየ፣ ምሕረት ኣውርደሎም ጥራሕ ኢኻ ትብሎም እዚኦም። ግን ከምዚኦም ሰባት እውን ንሰባት ከጸልሉ ከለዉ፣ መዓስ እዮም ግን ዘጸልልዎ? ሰብ ካብ ፈጣሪኡ ምስ ዝርሕቕ ጥራሕ። ንሳቶም ብፈጣሪ ናይ ሰይጣን ናቶም ዘምልኹሉ ሰይጣን፣ ጠንቋሊ ሰይጣን፣ ንጠንቋሊ ከም ዝግበረለይ እንድሕር ትኾንካ ቅድም ክተምልኽ ኣለካ፣ ኣቐምጥ እዩ ዝብለካ ሰብ፣ ንዕኡ ተምልኽ ኣለኻ። ስለዚ ሰይጣን ኣምሊካ፣ ብሰይጣን ንሰብ ካብ ተጸልል፣ ወስኻ ኸኣ ነቲ ሰይጣን ብምንታይ ኢኻ ትስዕሮ እንድሕር ኢልካ፣ መመንፈስ ስለ ዘሎ፣ በቲ መንፈስ ሃይማኖታዊ ኮይንካ ሄኖ ገለ መለ ትብሉ። ኖ፣ ኖ። ሃይማኖት ናይ ግለይ እዩ። ኣነ ዝኣምኖ ሃይማኖት ኣለኒ። እዚ ናይ ግለይ ግን ከም ተመክሮ ናተይ ግን ዝኾነ ሰብ ጭንቀት ክመጾ ከሎ ሓደ ካብ ስራሕ ምስኣን ዘይኮነ ካብ ኣተሓሳስባ እዩ። ካብ ጥዕና ምስኣን እውን ክኸውን ይኽእል እዩ። እቲ ናይ ጥዕና ምስኣን ግን ኩሉ ግዜ እንታይ እዩ? ጸሎት ምዝውታር ግን ኣዝዩ ኣገዳሲ እዩ። ዝኾነ ሰብ ጸሎት ከዘውትር በብናቱ ጭንቀት ዝበጽሖ ሰብ እየ ዝብል ዘለኹ። ኣነ ጸልዩ ከም ዝኾነ ገዳም ኮነ ይኮንኩ ዝብል ዘለኹ። ግን ዝኾነ ሰብ እዚ ናይ ነብስኻ ምጥፋእ፣ ሰብ ምቕታል፣ ሰብ ምሕራድ፣ ስራሕ ምስኣን እዩ ኢልኩም። መብዛሕትኡ ግን ስራሕ ዝሰኣነ ሰብ ኣሎ ዝብለኒ ሰብ ተሎ ንስራሕ ዘይፈልጥ ሰብ ጥራሕ። ስለዚ ጥዕናዊ ጸገም ከጋጥም እንተኾይኑ ኸኣ ከምዚ ንብሎ ዘለና ብዙሓት ኣለዉ። ምናልባት ኣብዚ ኤውሮጳ ሕጂ እቲ ድኸፍአ እንተሪኢኻዮ ንሰብ ምሕማም ገለመለ ገለመለ ኣለዉ መሊኦም ቡዳታት ተቐይሩ። ሕጂ ሰብ ትኣምነሉ ትኽእል ዘይትኣምነሉ ትኽእል። ግን ከም ዘሎ ሓይሊ መንፈስ ክልተ ኣሎ ኣብዚ። ክልተ ንግስነት እዩ ዘሎ ኣብዚ ዓለም። ንግስነት ናይ ፈጣሪ፣ ንግስነት ናይ ሰይጣን። እዚኦም ክልቲኦም ኣንጻር እዮም። ነየን ኢኻ ተምልኽ፣ ነየን ኢኻ ትስዕብ፣ ነየን ኢኻ ትድግፍ ናትካ ምርጫ እዩ። እሶም ከም ዘለዉ ግን እመን። ስለዚ እዛ ዓለም ንነብራ ዘለና ብክልተ ንግስነት ትመሓደር እንድሕር ትፈልጥ ኮንካ፣ እቲ ንግስነት ናይ ሓደ ናይ ሰይጣን እዩ፣ እቲ ሓደ ኸኣ ናይ ፈጣሪ እዩ። ስለዚ እስኻ እቲ ሰይጣን ንዓኻ ከሕምም ከጸልል ከሎ፣ እስኻ ኸኣ ነቲ ፈጣሪኻ ሒዝካ ኸ እንታይ ኢኻ? ካብ ሕማምን ካብ ጽላለን ኣድሕነኒ ትብሎ፣ የድሕነካ። ነናትካ ሓይሊ ስለ ዘለካ ማለት እዩ። ስለዚ እዚ ኣሎ ሓደ። ካልእ ዘይብላ ኣዴኻ ካብ እምኒ ትጸንዕ ዝበሃል ምስላ ኣሎ። ነቶም ተጨኒቅኩም ሕማቕ ነገር ትገብሩ ዘለኹም እዩ። ዘይብላ ኣዴኻ እንታይ እዩ? ካብ እምኒ ትጸንዕ ዝበሃል ኣሎ። የብልካን እንተኾንካ የብልካን። ንሰብ ኢልካ ብገደል ኣይትጸድፍን ኢኻ። ሰብ ክበሃል እንድሕር ኮይኑ ቅድም ንዑ እዩ ድኸውን። ንዕኡ ከይኮነ ነቦኡ ነዲኡ ኣይክውን። ጓል ይኹን ወዲ ቅድም ንዑ ክኸውን፣ ምሕደራ ህይወቱ ይፈልጥ ዝድበልናዮ። ምሕደራ ህይወቱ ምስ ፈለጠ ምሕደራ ኣቦኡን ኣዲኡን ከኣ ይፈልጥ ማለት እዩ። ቅድሚ ዝኣግረ ኣቦኻን ኣዴኻን ኣኽብር ዝብል ሕጊ ዝኾነ ሰብ ክርስዖ የብሉን። ከም ተመክሮ ናተይ ካብ ሸውዓተ ገሃንም ምርቓ ወላዲ የውጽእ ምዃኑ ዝኾነ ሰብ ከስምረሉ ኣለዎ። በቦኡን በዲኡን ዝተመረቐ ሰብ ሸውዓተ ሸይጣን ቀርኒ ደሎ ቅድሚኡ ክዓግቶ ኣይክእልን። ክዓግቶ ኣይክእልን፣ እዚ ርግጸኛ እየ። ምኽንያቱ ኣብቲ ጽሑፍ እውን ከምኡ ስለ ዝብል። ስለዚ ንሕና ነቦና ነዴና ክንገብር እንተኾይንና ግን ንሕና ሙሉእ ጥዕና ክህልወና ኣለዎ፣ ሙሉእ ኣተሓሳስባ ክህልወና ኣለዎ፣ ሙሉእ ስነ ምግባር ከኣ ክህልወና ኣለዎ። ስለዚ ንዓይ ከይገበርኩ፣ ንዓይ ከይሰራሕኩ፣ ንዓይ ንነብሰይ ከይፈለጥኩ እንድሕር ኣነ ነቦይ ነደይ ኢለ ተጨኒቐ፣ ኣይ ነቦይ ኣይ ነደይ ሓዲግ ብፈላሲ ጸዲፈ እንድሕር ዝመውት ኮይነ፣ እዚ ሓደ እንታይ እዩ? ርግእ ኢልካ ዘይምሕሳብ። ስራሕ የብለይን፣ ስራሕ የብልካን፣ ግን ስራሕ ኣለካ ኣብ ገዛ ስራሕ ስራሕ። ስራሕ ስኢነ ኢሉ ዝጭነቕ ሰብ ኣነ ሰነፍ ሰብ ጥራይ እዩ። ስራሕ ዘይፈልጥ ሰብ ጥራይ። ሰበይቲ ይኹን ሰብኣይ። ኣብ ገዝኡ ዘሎ ስራሕ ከይወደአስ ኣብ ደገ ደሎ። ገለገለ እኳ ኣለና ኣንስቲ ይኹን ገለ ስራሕ ገዛኻ ከይወዳእካ ክትዘውር ጥራሕ ትውዕል ፈቐዶ ገለ መለ። ገለገለ ሰባት ከኣ ጥራሕ ናይ እዛ ነብስና ገለ ተለኻኺና ተለኻኺና ኣብ ደገ ጥራይ ጽሩያት መስል ኣብ ገዛ ተኣተኻ ድሖ። ካብ ከምዚ ግን ክንጥንቀቕ ይደለና። ስለዚ ስራሕ እንታይ ምዃኑ እንድሕር ንፈልጥ ኮይና ኩሉ ግዜ ስራሕ ንገንዘብ ጥራሕ ኢልና ኣይኮንና ንፈልጦ። ስራሕ ኣብ ገዛኻ ኣሎ፣ ንኽትነብር እውን ስራሕ ኣብ ገዛኻ ስለ ዘሎ ንግሆ ተሲእኻ ምስ ስራሕ ዝወፍር እንተ ተሲእኻ ኣነ ርግጸኛ ኣብ ገዛኻ ዘሎ ስራሕ ኣይትውድኦን ኢኻ። ስለዚ ዋላ ኣብዛ ሕጂ እናተዛረብኩኹም እስኪ ነታ ኣርማድዮኹም ክፈትዋ፣ እስኪ ነታ ባኞኹም ክፈትዋ፣ እስኪ ነታ ክሽነኹም ክፈትዋ፣ እስኪ ንሳሎንኩም ክፈትዋ። እንታይ ስራሕ ትረኽቡ? መሊኡ። ሎማዓንቲ ሰንበት ተባሂሉ ሕራይ ዕርፍቲ ኣለና። ግን ከም ሰኑይ ጌርና እስኪ ንውሰዳ እቶም ስራሕ ዘይብልና። ኣብ ምንታይ ውዒልካ? እዚ ኩሉ እዚ ኣብዚ ዝበላዕካሉ ኣሎ፣ ኣብዚ ዝሰተኻሉ ኣሎ፣ ኣብዚ ኣሎ ገለ ዝመሸጥካሉ፣ ኣብዚ ኣሎ፣ ኣብዚ ኣሎ ክዳንካ ደይዓጸፍካዮ፣ ኣብዚ ኣሎ ክዳንኪ ደይዓጸፍክዮ፣ ኣብዚ ኣሎ ገለ መለ ቀመማት ናይ ገጽኪ ገለ መለ ዝደርበኽዮ። መን እዩ? መን እዩ ከልዕሎ ዶ? ህወ፣ ከም ሰኑይ ጌርካ ውሰዳ፣ እቶም ስራሕ ዘይብልና እየ ድብሎም። ስለዚ መን እዩ ከልዕለልና? ስለዚ ስራሕ ስኢንና? ኖ፣ ክንሰርሕ ስለ ዘይደለና። ክንሰርሕ እንተደሊና ግን ኣነ ርግጸኛ ፐርፌክት ሰበይቲ ወይ ሰብኣይ ወይ ወዲ ወይ ጓል ኣብ ገዝኡ ዘሎ ስራሕ ምሉእ መዓልቲ ኣይውድእን። ምሉእ መዓልቲ ክንውድኦ እንተኾይንና ግን እንተተበጊስና ግን ኣልሚኖ ፍርቁ ጌርናዮ ንውዕል ወይ ረብዖ ጌርናዮ ንውዕል። ኣነባብራ ናይ ገዛና ግን ቅድም ቀዳድም ክንፈልጥ ክንክእል ኣለና። ኣብ ገዛኻ ዘሎ ስራሕ ወዲኤ ድብለኒ ሰብ ሓሶት እዩ። ካብታ ዝደቐቐት ስጋዕታ ደዓብየት ክትሰርሕ እንድሕር ኮንካ፣ ዋላ ወርሒ ምሉእ ብዘይ ዕርፍቲ ስራሕ ኣብ ገዛኻ ዘሎ ስራሕ ይውዳእን እዩ። ስለዚ ኣብ ገዛኻ ዘሎ ስራሕ ደይሰራሕኻ ስራሕ ስኢነ ትብል? ገንዘብ ስኢነ ኢልካ ደኣ ኣማርራ ነብስኻ እምበር፣ ስራሕ ስኢነ ኢልካ ግን ከይተማርር። እቶም ተማርሩ ከምዚ ኢልኩም ትጭነቑ፣ ስራሕ ስለ ዘይትፈልጡ ተዘይኮንኩም ስራሕ ኣይሰኣንን እዩ። ጓልና ወድና እየ ድብል ዘለኹ እዚ። ስለዚ ኩሉ ግዜ ንገዛና ብኩሉ ሸነኻ ንፈትሻ፣ ንርኣያ፣ ስራሕ ኣብ ገዛና ከም ዘሎ ክንፈልጥ ኢና። መዓልታዊ እስኪ ስራሕ ንጀምር ኣብ ገዛና እሞ ኣብ ምንታይ ዓወት ከም ንበጽሕ ክንርኢ ኢና። ስራሕ ኩሉ ግዜ ኣበይ ይርከብ ኣይኮነን፣ ኣብ ገዛና ዘሎ ስራሕ ኣሎ ቅድም። ኣብ ገዛና ዘሎ ስራሕ ከይወዳእና ናይ ደገ እንድሕር ንጥምት ኮይና ናይ ገንዘብ ጥራይ ኢና። ስለዚ ኩሉ ግዜ ርግእ ኢልና ኣብ ገዛና ዘሎ ስራሕ እንድሕር ንሰርሕ ኣለና ወይ ንብገስ እንተለና ንስራሕ፣ ኣብ ገዛና ዘሎ ዝኾነ ይኹን ኣይውዳእን እዩ። ዘይወዳእካ ስራሕ፣ ስራሕ ስኢነ ክትብል ከለኻ ኸዓ ነብስኻ ምትላል እዩ ኢለ እየ ዝወስዶ እሞ፣ ብዛዕባ ስራሕ ስኢንና ኢልና ንጭነቕ ሰባት እንተለና፣ ኣብ ገዛና ዘሎ ስራሕ ቅድም ዓይና ንወዳእዮ። ድሕሪኡ ኣብ ገዛና ዘሎ ዓየ ወዲኤየ ገለ የብለይን ትብል ተኾንካ ሰብ፣ ላዕሊ ላዕሊ ጥራይ ኢኻ ዋላ ክትኸውን እምበር፣ ኣብ ገዝኡ ኣጽርዩ ዝውድእ ሰብ የለን። ዋላ እታ ወሓለ ሰበይቲ፣ ዋላ እቲ ወሓለ ሰብኣይ። ኣነ ርግጸኛ እየ። ምስ ብዙሓት ሰባት ይራኸብ፣ ናይ ብዙሓት፣ መብዛሕትኡ ስርሐይ እውን ከምኡ እዩ። ኣብ ዝኣተኽዎ ገዛ እንተሪኤ ኣነ ብዙሕ ገዛ እየ ዝርኢ፣ ኣብ ወርሒ ዳርጋ 30 40 እንተኣተኹ እንተሪኤ ብስርሐይ ግን ጻዕዳ ይኹን ጸሊም ብጫ ፐርፌክት ንገዝኡ ደጽሪ ሰብ ሪኤ ኣይፈልጥን። ኣይረኺበ ኣይፈልጥን። ኣርማድዮ የልዕሎ፣ መዓት ዘይተኣደነ ድሮን ኣብኡ ኣሎ። ኣብቲ ሓደ ሳሎን ተኣተኻ፣ መዓት ዘይተኣደነ ድሮን ኣሎ። ዋይ፣ ንምንታይ? ሕራይ ስራሕ ዘይብሎም ክኾኑ ይኽእሉ እዮም። ንዖም ኣይኮንኩን ብሌም ዝገብር ዘለኻ። ነቶም ስራሕ ዘይብልና ኸ። ስለዚ ከምኦም ኢና ንሕና ኸዓ ገዛና ክነጽሪ ኣለና። ብኹሉ፣ ብውሽጢ፣ ብደገ፣ ኣብ ገዛና ማለት እዩ። ካልእ ምናልባት ኩሉ ግዜ ናብ ባልኮን እንተስጊረኩም ንገዛ ርእሱ፣ ሓበሻ እንታይ ይጥቀም ባልኮን? መጓሓፊ ኣቑሑት እዩ ዝገብሮ ንባልኮን። ርግጸኛ እየ። ባልኮን ክስራሕ ከሎ ትርጉም ኣለዎ። ዋ፣ ንሕና ግን እቶም ዝሰርሕዎ እዮም ትርጉሙ ዝፈልጥዎ እምበር ንሕና ንጥቀመሉ የለን። ኣብ ዝኾነ እያ ናተይ ትዕዝብቲ እየ ዝነግረኩም ዘለኹ። ንባልኮንካ እውን ኣጽርዮ። ኣብኡ ክትድቅስ ከም ድበሃግ ጌርካ ኣጽርዮ። ተኸናኸኖ። ኩሉ ኣጽርዮ፣ መዓልታዊ ሕጸቦ። ስራሕ እንድዩ፣ ዋ፣ ኣብኡ ኣለካ ከኣ መዓት ስራሕ። ጽቡቕ ኩርሲ ግበረሉ፣ ጽቡቕ ንስኻ ጣውላ ግበረሉ፣ ኣማዕዲኻ ትሪኦ ስለ ዘሎ ደስታ ከኣ ክበካ። ነዚ እውን ክተጽርዮ ግዜ ኣድልየካ፣ እወ፣ መን እዩ? ኣይትውድኦን ኢኻ። ሓደ መዓልቲ ከማን ኣድልየካ። ፐርፌክት ክተጽርዮ እንተኾንካ ግን ኣብኡ ከለኻ ሕልፍ ሕልፍ ኣይኮንኩን ዝብል። መዓልታዊ ጽሬት የድሊ። መዓልታዊ ጽሬት ክተጽርዮ እንተኾንካ መዓልታዊ ግዜ ከኣ ንዓኻ ኣድልየካ። ስለዚ ንሕና ኩሉ ግዜ እቶም ምናልባት ስራሕ ስኢነ ኢሉ ንዝጭነቕ ሰብ፣ ንዘማርር ሰብ፣ ስራሕ ስኢነ ኢሉ ደማርር ሰብ ስራሕ ስለ ዘይፈልጥ ጥራይ እዩ። ብናተይ ወገን ኣብ ገዛይ ዘሎ ስራሕ ወዲኤ ይፈልጥን። ኣነ ሕማቕ ክኸውን ይኽእል እየ። ኣነ ሕማቕ ክኸውን ይኽእል እየ። ጥራሕ ዝበላዕኩሉ ጽርየ ገለመለ ክውዕል ይኽእል እየ፣ ብዛ ዓራት ደቂሰ ገለመለ። ኣነ ግን ስራሕ ስኢነ ኢለ ግን ኣማሪረ ኣይፈልጥን እየ። ኣብ ገዛይ ዘሎ ስራሕ ከማን ደይወዳእኩ እየ ድብል። ይፈልጦ እየ፣ ኣብ ገዛይ ዘሎ ስራሕ ከም ደይውዳእ እፈልጥ እየ። ስለዚ ኩሉ እቲ ከባቢና ነጽርዮ። ባህታ ሓጎስ ክስምዓና እንተደሊና፣ ስራሕ ካብኡ ጌርና ንፈጥር ኣለና። ስለዚ ንባልኮን 1 ሰዓት 2 ሰዓት ክወስደልካ እዩ። እቲ ዘሎ ጓሓፍ መሓፍ ንገዛ ጭንቀት ትገብረልካ። ወፂኻ ባልኮን ኮፍ ኢልካ ሻሂ ትሰትየሉ፣ ካፈ ትሰትየሉ፣ ትዘናግዓሉ እምበር ኣቑሑት ትድርብየሉ ኣይኮነን። እዚ ከማን ንገዛ ርእሱ ሕጂ ኣብ ዝኾነ ግዜ እንተሪኢኻ ሕጂ ሕልፍ ክትብል እንተሪኢኻ ነው። ስለዚ ካብ ገዛኻ ወፂኻ ንፋስ ትህረመሉ፣ ትዘናግዓሉ፣ ሻሂ ትሰትየሉ፣ ቡን ትሰትየሉ ደኣ እምበር እንዳ ጓሓፍ ተቐምጠሉ እውን ስለ ዘይኮነ፣ እዚ እውን ነቲ ደሎ ኣፅሪኻ ግዜ ከድልየካ እዩ። ኣፅርዮ፣ ተዘናግዓሉ፣ ቡን ከኣ ስተየሉ። ኣብ ኣዴታትና ኣብ ዓድና እንታይ ይገብራ ነይረን? በዓል ኣቦይ በዓል ኣደ ኣተረጋጉሞ ኣብ ገበላ ወይ ዳስ ገብሩ። እዚ ሕጂ መስተይ ቡን ካፈ ኣብ መብዛሕትኦም እንተሪእና ኣብዚ ናትና ኣጠቓቕማ የለን ኣብዚ። ስለዚ እዚ ኣጠቓቕማ እዚ ከዓ ነፍሲ ወከፍ ኤርትራዊ ክጥቀመሉ በዚ ኣጋጣሚ መሃሪ ስለ ዝኾነ ክትመሃሩሉ እውን ድለ። ኣነ ዝኾነ እንተኸይድካ እንዳ ምንታይ እዮም ዝገብሩ? እንዳ መጉሓፊ፣ እንዳ ገለ፣ እንዳ መሕፀቢ ክዳን፣ መስቃጭሒ፣ ገለመለ ገለመለ። ኖ፣ ከምኡ ይኩንን። መፅድሒ ክዳን ኣብኡ ኣለካ ዲብ ታሕቲ የብልካን ድዩ? እሱ ናትካ ጉዳይ ኣለካ፣ ግን ኣብ ዘለካ ርግፀኛ። እሱ ግን ካልእ እዩ። ስለዚ ነዚ ኣጠቓቕማ እዚ ነፍሲ ወከፍ ሰብ ክጥቀመሉ ከዓ በዚ ኣጋጣሚ ኩሉ ሰብ ኣብ ህይወቱ ዘጋጥሞ እንተ ዝፈልጥ ኮይኑ ሰብ እዩ። ሰብ ክበሃል እንድሕር ኮይኑ ምትንፋስ ጥራሕ ግን ኣይኮነን። ሰብ ንኸባቢኡ ክመስል ኣሎ። ሰብ ንዕኡ ከዓ ክመስል ኣሎ። ኣነ ንዓይ ክመስል ኣለኒ። ኣነ መን እየ ሄኖክ እንድሕር ትብል ኮይነ ሄኖክ ቅድም ንዓይ ክመስል ዘለኒ። ስለዚ ከምቲ ኩሉ ግዜ ድብለኩም ሰለስተ ሞያ ኣነ ክውንን ኣለኒ። ከምቲ ኩሉ ግዜ ንጥቀሞ ዶክተር ክኸውን ኣለኒ፣ ኢንጂነር ክኸውን ኣለኒ፣ መምህር ክኸውን ኣለኒ። እዚ ናይ ህይወተይ መዓርግ እዩ። ገንዘብ ዝበልዓሉ ዘይኮነ ጽቡቕ ናብራ ዝነብረሉ እዩ። ኣመጋግባይ ዝፈልጥ እንድሕር ኮይነ ስለዚ ኣነ ዶክተር እየ ንህይወተይ። ኣከዳድና ዝፈልጥ እንድሕር ኮይነ ኢንጂነር እየ ኣነ ንህይወተይ። ዘሕጂ ገንዘብ ዘይክፈለሉ ግን ጽቡቕ ዝነብረሉ። መምህር እንድሕር ኮይነ መዓልታዊ ዝፍጽሞ ጌጋታተይ ክእርሞ እንድሕር ዝኽእል ኮይነ መምህር ናይ ህይወተይ። ስለዚ ገንዘብ ዝኽፈለሉ ይኮንኩን። ስለዚ ኣብ ህይወተይ ግን ብዙሕ ኣነ ሞያ ኣለኒ። ስለዚ እቲ ገንዘብ ዝኽፈለሉ ካሊእ ዋላ እምኒ ምስካም ክኸውን ይኽእል እዩ፣ ዋላ ጣውላ ምስካም ክኸውን ይኽእል እዩ። ስለዚ እዚ ገንዘብ ዝኽፈለሉ ስራሕ እዩ። ኣብ ገዛይ ዝሰርሖ ግን መዓት መዓርግ ኣለኒ። ስለዚ ኩሉ ግና ንሕና ሕጂ ብፍላይ ሕጂ እተን ደቂ ኣንስትዮ መብዛሕትኡ ላዕሊ ሕልፍ ሕልፍ ኢልካ ፅሬት ገለ መለ ኖ። ዋላ ሳሎን ክትገብር ከለካ ሎሚ ዓንቲ ሳሎን ብትሕቲ ሳሎን ረኣዩ። እንድሕር ንስኻ ቫኪም ደይቱ ተኮይኑ ረኣዮ፣ ቀይሮ፣ በቲ ሓደ ክትረኽበሉ ኢኻ ርግፀኛ እየ። ሕልፍ ሕልፍ ኢልካ ጥራሕ ዘይኮነ ኩሉ እቲ ንጥቀመሉ ኣብ ህይወትና ፐርፌክት ግን ክኸውን ኣሎ። ስለዚ ኩላኹም በዛ ኣጋጣሚ ስራሕ ይብለይን ኢልና ነማርር ጓልና ወድና ስራሕ ስለ ዘይንፈልጥ ጥራይ እዩ። ስራሕ ስኢነ ኢሉ ደማርር ድበክን ሰብ ተሎ ኣብ ገዝኡ ዘሎ ስራሕ ስለ ዘይፈለጦ ጥራይ እዩ። ኣብ ገዛኻ ኣሎ ስራሕ፣ ኣብ መደቀሲኻ ንጎ ሰዓት 6 ጀምር። ንጎ ተስ፣ ንጎ ተስ ሰዓት 6 ንስራሕ። ንገንዘብ ኣይኮንኩን ዝብለካ ዘለኹ፣ ንስኻ ትነብረሉ ንፅሬት። ንጎ ተስ ንገዛኻ ተፅሪ። ካብታ ደቂስካላ ዝሓደርካ ዓራት ጀምር። ፐርፌክት ፅሬት ንዓ ኣፅርያ። ድሕሪኡ ኢኻ ክትሰግር ናብ ሳሎን ዶ፣ ናብ ባኞ ዶ፣ ናብ ገለ ዶ፣ ናብ ገለ ዶ። ስለዚ ካብ ንጎ ጀሚርካ መዓልታዊ ገዛኻ እንተፅሪኻ፣ እዚ ፅሬት ኣደ ጥዕና እያ ዝብልኹም እዚ ብኣፍ ደይኮነ ግን ብተግባር ንዕየሉ። ስለዚ ኣብ ገዛና ደሎ ዕዮ ስራሕ ፈፂምካ ሰሪሕካ ስለ ዘይውዳእ፣ ኣብ ገዛና ደሎ ስራሕ ቅድም ኩሉ ግዜ ስጋዕቲ ናይ ገንዘብ ንረኽበሉ ቅድም ንዕኡ ሰብ ሞያ ንኹን። ሰብ ሞያ ማለት ሞያ ናትካ እንታይ እዩ? ሞያ ናትካ ምዝራብ ጥራሕ ድዩ? ሞያ ናትካ ምልፍላፍ ጥራሕ ድዩ? ሞያ ናትካ ስእልካ ረኣዩን ረኣዩን ኢልካ ደገ ምውፃእ ድዩ? ኖ፣ ሞያ ናትካ ኣብ ገዛኻ ቅድም። ሰብ ክበሃል እንድሕር ኮይኑ ንገዝኡ ክመስል ኣለዎ። ኣብ ገዝኡ ከዓ ዝኾነ ሰብ ጎይታ ንጉስ ክኸውን ኣለዎ። ኣብ ቤቱ ዝኾነ ሰብ ንጉስ ናይ ቤት እዩ። እንድሕር ዝፈልጦ ኮይኑ ጎይታ ናይ ቤቱ ንጉስ ናይ ቤት እዩ። እንዳ ንጉስ እንታይ ይርከብ? ኩሉ ኣሎ። ንስኻ ኸዓ ናይ ንጉስ ቤትካ እንድሕር ኮይንካ ኩሉ ኣሎ። ኣመጋግባኻ ጥዑም፣ ጽቡቕ፣ ኣከዳድናኻ፣ ጽሬት ገዛኻ። ሰብ ኣብ ገዝኡ ጎይታ ናይ ገዝኡ ክኸውን ኣሎ። ምናልባት ኣነ ኣብ ገዛይ ዝበልዖ መግቢ ኣብ ካልእ ሰብ ከይደ ይኮነ ኣይኮንኩን። ካብ ገዛይ እንተወፅአ ግን እታ ንግስነት የላ። ንዑ ነቲ ሕብረተሰበይ ክመስል ኣለኒ። ድጓዳኣኒ እንተኮይኑ ኣነ ክበልዖ ይደልን እየ፣ እንታይ ገዲስኒ? ሰብ ከይብለኒ ኣይኮንኩን። ኣይሰማማዓኒ፣ ኣይሰማዓኒ። ዘይጎድእ እንተኮይኑ ግን ኣነ እኮ ከምዚ ይደለኒ ኣብ ገዛይ፣ ንስኻ ከምዚ ደይብልካ ኣይብሎን እየ ሰብ። ሰብ ንገዝኡ እዩ ድመስል። ብዛዕባ ጽሬት እየ ደኣ ኩሉ ግዜ ጽረ ክትብሎ ትኽእል እምበር፣ ብዛዕባ ትሕዝቶ ግን ኩላና በበይንና ኢና። 2000 ደሞዝ ዘለኒ ኣብ ወዓዕሉ ኣነ ወሓለ ክኸውን ይኽእል እየ። እታ ሓንቲ እውን ካባይ ንላዕሊ ወሓለ ክትከውን ትኽእል እያ። ኣጠቓቕማ ነቲ ደይክእል ከዓ ኣነ ከወራዘየሉ ይብለይ። ነቲ ጽቡቕ መግቢ ሰሪሑ ደይክእል ኣነ እውን ክወራዘየሉ ይብለይ። ኣብ ገዛይ ናይ ገዛ ርእሰይ ንጉስ ግን እቲ ኣሎ ዝበሃል ኩሉ ንጉስ ክበልዖ ዝኽእል በልዕ እየ። ኣብ ገዛይ እዎ ናይ ገዛ ርእሰይ ኣነ ኣብ ገዛይ ንጉስ ናይ ገዛይ እየ። ዝኾነ ሰብ ከዓ ንጉስ ናይ ገዝኡ ክኸውን ኣሎ። ስለዚ ንጉስ ናይ ገዛኻ ክትከውን እንተኾንካ ብምምዳር፣ ብምጭናቕ፣ ብምልፍላፍ ደይኮነ ብዕዮ ብስራሕ እሞ ኣብ ገዛና ደሎ ስራሕ ናይ ነጓውስ ገዛ ክነምስሎ እንተኮይንና ናብ ንግሆ ሰዓት 6 ተሲእና ኣብ ስራሕ ንፈር ኣብ ገዛና ማለት እዩ። እዚ ሕጂ ኩሉ ግዜ እንታይ እዩ? ኣጠቓቕማ ናይዚ እዩ። ሕጂ ምናልባት ሓደ ሓደ ግዜ ኣብዚ ንእግረ መገድና ማለት እዩ፣ ጽሬት ንሰበይቲ ጥራይ ዝምልከቶ ዝመስሎ ሰብ ኣሎ። ምናልባት ሓዳር ዘለና ክንህሉ ንኽእል ኢና። ሰበይትኻ ዕድል ኣይገበርካን ኩሉ ነገር ዘይትፈልጥ ክትከውን ትኽእል እያ። ንስኻ እንድሕር ትፈልጥ ኮንካ ግን ክትዓዩ ኣለካ። ግዜ እንተለካ ክትዓዩ ኣለካ ኣብቲ ገዛ። ሕጂ ንገዛኻ ኩሉ ግዜ እንታይ እዩ? ንገዛኻ እንታይ እዩ? ኩሉ ግዜ ናይ በይና ጌርካ ኣይኮንካን ክትወስዶ። ናትካን ናታን እዩ። ሰብ ከኣ ናይ ገዝኡ ቅድም ጎይታ ክኸውን ኣለዎ። ንሰበይትኻ ኢልካ እንድሕር ክትገድፎ ትደሊ ኮንካ፣ እቲ ንስኻ ትደልዮ ከኣ እንድሕር ዘይትገብር ኮይና ሰበይትኻ፣ ንስኻ ክትዓዮ ኣለካ። ስለዚ ሰበይትኻ ግድን ኣብ ኣፍንጫኻ ኣምጺኣ ጥዑም ጨና ጭንውዮ ነዚ ገዛ ኣጽርዮ ክትብላ ኣይኮንካ። እንድሕር ዘይትኽእል ኮይና ኣይትኽእልን እያ፣ ንስኻ ትሰርሖ። ክትሕግዛ እውን ግዜ ዘይትኽእል እንድሕር ኮይና፣ ኣብቲ ግዜ እውን ንስኻ ትሕግዝ ማለት እዩ። ተሓጋጊዝካ ስለ ዝኾነ። ሕጂ ተሓገዝ፣ ምናልባት ሕጂ ከም ዲሞክራሲ፣ ናይ ዲሞክራሲ ገለመለ ትብል ሰብ። እዚ ስቕ ኢልካ እዩ። ሰበይቲ ሰበይቲ እያ። ሰበይቲ ምዃና ኣይተርፋን። ስማ ሰበይቲ፣ ስርሓ ናይ ሰበይቲ። ሰብኣይ ከኣ ሰብኣይ እዩ። ሰብኣይ ሰበይቲ ኣይቅየርን እዩ። ዋላ ኣብ ኤውሮጳ ምጻእ፣ ዋላ ስራሕ ኣይሃልዎ፣ ስራሕ ዘይብሉ ሰብኣይ እዩ ዝበሃል እምበር፣ ሰበይታይ ኣይኮንካን ትብሎ። ወይሳ እውን ስራሕ ስለ ዘይትኽእል ወዶ ወዶ ኣይኮንካን ትብላ። እንታይ ደኣ? ሰበይቲ እያ። ስራሕ ሰበይቲ ይከኣለትን፣ ንስኻ ትኽእል ተኾንካ መሃራ ሰበይትኻ። ጽሬት ኣይትፈልጥን፣ መሃራ ከም ትጸሪ። ንሰበይቲ ኣይሕግዝን እሞ ዝሓገዘ ሰበይታይ ዝበሃል ሰብ ግን ኣይኮነን። ብመትከል ዋላ ኣብ ዓድና ንሰበይቱ ዘይሕግዝ ሰብኣይ ኣሎ ዝብለኒ ሰብ ተሎ ሓሳዊ እዩ። ዘይፈልጥ ጥራይ። ንሰበይቱ ዘይሕግዝ ሰብኣይ ኣሎ። ጸሓይ ከይትውቃዕ ዕንጨይቲ የምጻላ፣ ጸሓይ ከይትውቃዕ ማይ የምጻላ። ኣብ ዓድና ከምኡ እዩ። ጸሓይ ከይትውቃዕ ንሱ ከይትውቃዕ ኣብ ሕርሻ ይወፍር። ጸሓይ ከይትውቃዕ ንሱ ኣብ ከብቲ ይወፍር ኣብ በረኻ። ይሕግዝ ኣሎ ዶ ንሰበይቱ? እወ። ንስኻ በቲ ገዛኻ ንሱ ደኺሙ ክመጽእ ከሎ ኸኣ መግቢ ኣዳልያ፣ ትስተ ኣዳልያ ኸኣ ትጸንሖ። ስለዚ ተሓጋጊዞም እዮም ዝነብሩ ዘለዉ። ንሰበይቲ ጥራሕ ስራሕ ዘየለ ኣብ ዓድና የለን። ንሳ ንዓኣ ከጸግማ ድኽእል ሰብኣይ እዩ ዝሰርሖ ኣብ ዓድና። ኣብዚ ኸኣ እንድሕር መጺኻ ንስኻ ንዓኣ ከጸግማ ድኽእል ሰብ እንተሎ፣ እወ፣ ኩሉ ግዜ እዚ ኣጠቓቕማ እዚ ምኽኣሉ ዝሰኣና ሰባት ክንህሉ ኢና። ኩላህና ኣብ ስራሕ ኣብ ገዛ ተወፊርና ግን ሰብኣይ ናተይ ስራሕ እዩ እዚ፣ እዚ ናትካ ኢልካ ፋይል ገንጺልካ ስራሕ ስራሕ። ምናልባት ሓደ ሓደ ግዜ ኣብ ብሕቕ ምቑምጣዕ፣ ኣብ ገለ ገለ መታት ገለ ንስኻ ክትቑምጣዕ ኣለካ፣ ንስኻ ክትክእል ኣለካ፣ ደይክእሎ ኣነ ኣይክእሎን። ክገብሮ ደይደሊ ኸኣ ኣይደልን እየ። ስለምንታይ እቲ ክገብሮ ድኽእል ግን ኣሎ መሊኡ። ስለዚ እቲ ኣነ ክገብሮ ድኽእል ዓቕመይ ክገብር እንድሕር ኮይነ ግን፣ ንግሆ ተሲአ ገዛ ክጽሪ እንድሕር ድኽእል ኮይነ፣ ንግሆ ተሲአ ክዳን እንድሕር ድሓጽብ ኮይነ፣ እንድሕር ክዳን ትኩስ ኮይነ ስራሕ እዩ። ስለዚ እቲ ዘይክእሎ፣ ንሳ ዘይትኽእሎ ኸኣ ኣነ ክእሎ ማለት። ተሓጋጊዝካ ምንባር እዚ ግን እንታይ ሓደ መሰረታዊ ሓልዮት ዝበሃል ኣሎ። ተሓላሊኻ ምንባር። ስለዚ ተሓላሊኻ ምንባር እንድሕር ኮይኑ ኸኣ ኩሉ ግዜ ሓወይ ሓብተይ እንዳልካ ምንባር ማለት እዩ። ሕጂ ባዕልኺ ትፈልጢ፣ ባዕልኻ ትፈልጥ። እዚ ሕጂ ኣነ ገዛ ርእሱ ኣብቲ ገዛ እውን እንታይ ይመጽእ? ህውከት ትሰድድ በረኸት ዝበሃል ኣሎ። ኣብቲ ገዛ ካልእ ኣሎ፣ ንስኻ ኸኣ ኣብ ደገ ካልእ ኣለኻ። ኩሉ ግዜ ግን ነቲ ማሕበራዊ ህይወትካ ኢሂን ምሂን ኢልካ እንድሕር ብሓንሳእ ዓይኻሉ፣ ብሓንሳእ ትዕብዮ ማለት እዩ። ስለዚ ከምዚ እንተገበርና ኸኣ ሓደ ካብቲ ጭንቀት ዝፍውስ እውን ኣዝዩ ኣገዳሲ ዝብል ርእይቶ ኣለኒ እሞ ከምኡ ኸኣ ንግበር። ስለዚ ኩላህና ኣብዛ ንነብረላ ዘለና ዓለም ተጸዋዊርካን ተኸኣኢልካን እንተኸድካ፣ እቲኣ ነቲኣ ትጸሮ፣ እቲ ኸኣ ነቲ ዝጸሮ፣ ተጸዋዊርካ ምንባር ዝበሃል ግን ሓደ ምንባር ሜላ ይበሃል። እዚ ሜላታት ናይ ምንባር እዩ። ስለዚ ሓደ ካብቲ እስኺ ደይተጽርዮ፣ እስኻ ደይተጽርዮ ደይኮነ፣ ግን ናይ ኩላኻ ጽሬት ምዃኑ ኣብቲ ገዛ፣ ወይ ንስኻ ደይትሰርሖ፣ እስኺ ደይትሰርሖ ደይኮነ፣ ናይ ኩላኻ ስራሕ ምዃኑ እንድሕር ፈሊጥካ፣ ኣብቲ ገዛ ዝመጽእ ባህታን ደስታን ከኣ ኩሉ ግዜ ኣሎ ማለት እዩ። ስለዚ እምበኣር ሎምሸት ኣብዚ እየ ክዛዝም። ሕጽር ዝበለት እንታይ እያ? ስራሕ ስኢነ ኢሉ ዝጭነቕን ዘማርርን ሰብ፣ ሰብኣይ ይኹን ሰበይቲ ግን ንስራሕ ስለ ዘይፈልጥ እዩ። ወይ ክሰርሕ ዘይደሊ። ስለዚ ካብዚ ኩሉ እዚ ነገር እንድሕር ክትገላገል ኮንካ፣ ጭንቀት ስራሕ ዘለዎ፣ ስራሕ ኣብ ገዛኻ ኣሎ፣ ንግሆ ተስእ። ንኹሉ ክትክእሎ ፈትን፣ ከም ትኽእሎ ግን ርግጸኛ። መብዛሕትኡ ሰብ ንምንታይ እዩ ኩሉ ግዜ ዘይጥቀመሉ እንድሕርና፣ ደሓር ድብል ኣሎ። ደሓር ድብል ሕማም እዩ። ጽባሕ ድብል ኣሎ። እዚ ጽባሕ ድብል ሕማም እዩ። ጽባሕ ናይ ጽባሕ፣ ጽባሕ ካልእ መዓልቲ እያ። ደሓር ናይ ካልእ ሰዓት እያ። እዛ ሰዓት እዚኣ እታ ሓንቲ ሰዓት፣ እሳ እውን ካልእ ሰዓት እያ። ሰብ ክበሃል እንድሕር ኮይኑ፣ ደስ ዘይትብሎ እንድሕር ዘሎ፣ ሽዓ ተሲኡ ከልዕላ ኣለዎ። ሽዓ ተሲኡ ክገብራ ኣለዎ። እታ ደሓር ትብል፣ እታ ደሓር ካልእ ግዜ ኣለዎ። ስለዚ ኣብ ዝኾነ ህይወትና ፐርፌክት ክመጽእ እንድሕር ኮይኑ፣ ምስ ዕዉታት ክንስራዕ እንድሕር ኮይና፣ ካብታ ንሕና ደለናያ ሰዓትን ደቂቕን ንሳ ካልኣይ ግዜ ከም ዘይትርከብ ምፍላጥ። ስለዚ ኩሉ ንገብሮ ካብ ሕጂ፣ ካብዛ ሰዓት እዚኣ፣ ካብዛ ደቂቕ እዚኣ ነታ ንስኻ ክትገብራ ትደሊ እንተገበርና፣ እዚ እውን ናብቲ መገዲ ዓወት ገጹ ስለ ዘምርሕ፣ እዚ ኸኣ ነቲ ስራሕና እውን የጽብበልና ስለ ዝኾነ፣ እቲ ደሓር፣ ደሓር፣ ደሓር ምባል የለን። ወላ ክዳን ሓጺብካ ደሓር ክትኩሶ ኢልካ ስኢልካ ትውትፎ? ኖ። መን ክሓጽበልካ? መን ክትኩሰልካ ደሓራይ? ካብኡ ውጺኻ ክትኩሶ? ኣዎ፣ ተኩሶ። ፐርፌክት ምጻዮ። ፐርፌክት ምጺኻ ካምሻ ምስ ካምሻ፣ ማልያ ምስ ማልያ፣ ኩሉ ነናቱ እትዎ። ክተውጽኦ ከለኻ ካብ ብግቡእ ኣውጺኻ ተኽደኖ። ትረስሐ እውን ብግቡእ እንዳረስሐት ኣቐምጦ። ነንከይ ጻዕዳ ብሓንሳእ ጸሊም ኣምጺኻ ምሕዋስ ገለ መለ፣ ደሓር ከኣ ኣምጺኻ ክትፈሊ፣ እዚ ጸሊም እዚ ከይህልዎ፣ እዚኣ ጻዕዳ ከይህልዋ፣ እዚ እውን ካልኣይ ስራሕ ምፍጣር። ፐርፌክት ሰብ ሕጂ እዩ ዝገብራ። ጸሊም ንበይኑ የቐምጣ እንዳ ጓሓፍ፣ እንዳ ረስሓት፣ ጻዕዳ ንበይኑ ኣቐምጣ። በርኪ ክልተ ሕጽቦ ክሓጽብ ኣሎ። ሕጂ ዝሰውን ክገብር ኣሎ። ስለዚ እዚ ሓር ጽባሕ ንግሆ ክፈልዮ፣ ኖ፣ ኖ፣ ጽባሕ ንግሆ ክትፈሊ ኣይኮንካን፣ ክትሓጽብ እዩ ደለካ። ወይ ክትሓጽብ እዩ ደለካ። ኣብ ምፍላይ ግዜ ተሕልፎ እንታይ ምጽኦ? ደሓር ክዓጽፎ እዩ፣ ዕጸፎ ሕጂ፣ ዕጸፍዮ ሕጂ፣ መን ክዓጽፈልካ? ደሓር፣ ኖ፣ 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 ኖ። ስለዚ ኣብ ገዛና ዘሎ ስራሕ ኣብ ሕጂ፣ ሕጂ ትግበር፣ ሕጂ ክግበር ኣሎ። ኩሉ እንዳልና ነቲ ስራሕና መጻፈፊ ይኾነልና እሞ፣ ጽን ኢልኩም ዝሰማዕኹምኒ፣ እቶም ስራሕ ስኢነ፣ ስራሕ የብለይን ኢና ንጭነቕ ወይ ንጭነቕ ተለና ጓልና ወድና ስራሕ ስለ ዘይንፈልጥ ኢና እሞ፣ ስራሕ ኣብ ገዛና ዘሎ ካብ ንግሆ ንጀምር። ኩላህና ስራሕ ከም ንረክብ ርግጸኛ እየ። ስለዚ መን እዩ ዝኸፍለና ንዝብል ሕቶ፣ ኣብታ ትመጽእ ዘላ ቪድዮ መን ከም ዝኸፍል ክነግረኩም እዩ። ግን ኩላህና ካብዛ ሎማዓንቲ እዘን ዝብለኩም ዘለኹ ጓልና ወድና እስኪ ብገዛና ስራሕ ንጀምር። ሎማዓንቲ ጽባሕ ሰኑይ ነብሲ ወከፍ ነቶም ኣነ ከምዚ ከማይ ሕምቕ ዝበልኩም ማለት እዩ። ነቶም ከምዚ ከማይ ሕምቕ ዝበልክን ንግሆ ጽባሕ ሰኑይ ክንጅምር ኢና ስራሕ። ኣብ ገገዛና እዩ ዝብል ዘለኹ። እቶም ስራሕ ዘይብልና ንግሆ ሰዓት 6 ስራሕ ንወፍር ኢና። ብመደቀሲና ጀሚርና ብንበልዓሉ ክሽነ ንወድእ እሞ፣ እቲ ስራሕ ወዲእና ደይወዳእና ናብታ ትመጽእ ዘላ ቪድዮ የራኽበና። ጽን ኢልኩም ዝሰማዕኹኒ ኣዝየ የመስግነኩም፣ ኣዝየ የኽብረኩም፣ ሽዑ ኸኣ ደሞዝ ክኸፍለኩም እዩ። ስለዚ ከምቲ ወትሩ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም፣ ንዖም ከኣ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንሓፋሽ።